ዶክተር እውን ደኺሙ ክኸውን እዩ። እቲ ተሪፉ ዘሎ ግዜ ሜይቢ እዚ ሕቶን ርእይቶን ክንውድኦ እሞ ኣብቲ ናይ ርእይቶ ምሃብ ክንኣቲ ኢና። ሕጂ ሰብ ዝኾነ ርእይቶ፣ I think እቲ ሕቶታት ዳርጋ ተሓቲቱ እዩ መብዛሕትኡ። I don't know. دكتور حسن سلمان، كيف الزمن معك؟ هل تقدر تقعد شوية يعني يسألوك، ولا عايز تسمع آراء الناس مثلا، مداخلات وكده؟ لو عندك زمن، نحن ما عندنا مانع، ممكن نقعد نوجه لك أسئلة وتجاوب، لكن إذا زمن ضيق منك، ممكن نخش في المداخلات وتسمع آراء الناس، لأنه، أوكي. والله يا أخي، أنت شوف إذا الأسئلة، إذا في ناس رافعة يدها، ما في ناس كثيرة. المهم في ناس، يعني ثلاث أربع أشخاص. ممكن نواصل في الأسئلة لحد ما تتعب، بعد ذاك ممكن نخش في المداخلات. أوكي؟ فكوكنا اللقاء. أنا في عندي سؤال، لكن خليني أسأل السؤال. السؤال برضو جاي عن نفس السؤال قاعد موجه من أخينا أزمرينو عن طريق، إيش اسمه، عن التكست. نعم، نعم. فما أعرف قريته ولا ما قريته. فالمهم، سؤالي إيش هو؟ طبعا أنت حاسس ذكرت موضوع، اسمهم إيش، الأجازيان. فأنا أتذكر قبل سنة ولا سنتين لما بدأوا يظهروا، كان بيعملوا حملة شديدة وترويج، فكان يحاولوا يبرروا نهضتهم بتخوفهم من اتجاه إسلامي متطرف يهدد وجودهم وكيانهم يعني. فالناس اللي كانت يعني تنتقدهم كان بيقولون: "أنت يا أخي ما في ناس متطرفين إسلاميين، ليش كنتوا تدافعوا عنهم وليه تتكلموا لما يجوا ناس زيهم يعني يدافعوا عن حقوقهم؟" فالسؤال هو دلوقتي، يعني أنا على حسب ما متابعتي، في تحول في النهج السياسي للتنظيمات الإسلامية التقليدية اللي كانت مثلا معروفة بتنظيم الجهاد في منتصف الثمانينات، سوري، منتصف التسعينات، والوضع السياسي تغير وهم غيروا سياساتهم، وحتى بعض التنظيمات غيرت أساميها. ف يعني إيش التخوف؟ هل التخوف هذا نابع من شيء ملموس أم هو مبرر مثلا لتمرير أجندات جديدة بأساليب مختلفة يعني؟ فهل في يعني، هل تخوفهم ده نابع من شيء ملموس أم هو مجرد تبرير لأغراضهم السياسية؟ فهذا هو سؤالي. أعتقد نفس السؤال اللي قاعد يكتبه السؤال الأخ أزمرينو 1503 عن طريق الكتابة، قال، خلينا أقرأه. دكتور حسن سلمان، بعد السلام والتحية، أسألك لكي توضح للجمهور، يتهمون التنظيمات السياسية الإسلامية الإريترية بفرض الشريعة الإسلامية في إريتريا، ماذا تقول للجمهور؟ وشكرا. فيعني هل التنظيمات الإسلامية الإريترية حاليا، هل هي في أجندتها السياسية تقول إن هي نفس الفكرة اللي كانت قايمة عليها في بداية منتصف الثمانينات ولا نهاية الثمانينات؟ هل الفكرة هذه لسه موجودة في ذهنهم أم غيروا سياساتهم وتفكيرهم يعني؟ فهذا هو السؤال وشكرا. طيب، أول حقيقة بالنسبة لظاهرة الأجازيان ومحاولة الربط بأنه والله تطرف يقابل تطرف، طبعا هذا ليس علاج. لو افترضنا أن هنالك تطرف إسلامي، فلا أعتقد أن العلاج يقابل بتطرف مسيحي، لأن طبيعة التطرف في نهاية المطاف تؤدي بالجميع إلى نهايات ليست حميدة، أعتقد. لكن الغريب في الأمر، يعني، ما الذي يجعل طرف على الأقل، من يقوم على الدولة بأجهزتها، برئاستها، بوزرائها، وبلغتها العامة الآن اللي على الأقل مفروضة بالسياسات اللي ماشية، لدرجة أن الطرف المسلم يشعر إزاءها بحالة طائفية؟ ما الذي يجعل هذا الطرف في قمة هذا الوضع أن يشعر بالتهديد؟ يعني، أنا هذه حقيقة، إذا افترضنا أن الحالة بريئة ولا يقف خلفها النظام، هنا يبقى هنالك قضية سيكولوجية نفسية تحتاج إلى معالجة. هل هذه المسألة نابعة من شعور بأن طبيعة ما أدى إليه النظام في نهاية المطاف ستؤدي إلى غضبة إسلامية، وبالتالي هو لا يأمن وهو يخاف نتيجة هذه المظالم الضخمة، أم أن الأمر لا، ليس في هذا الخوف، ولكن هو بطبيعته يريد أن ينزع إلى حالة خارج الوطن الأريتري، أم هي حالة شوفينية عنصرية تتعالى أحيانا في ظل السيطرة نفسها وليس في ظل الخوف؟ يعني في ظل السيطرة بعض الأطراف تحملهم الشوفينية على حتى الوجود نفسه، الوجود كمواطن عادي وليس كقوة سياسية مشاركة، حتى الوجود يزعجه. هذه أيضا مشكلة على كل. لكن الشيء اللي أؤكده، لا علاقة لطرح الأغازيان بتطرف إسلامي، هذا غير موجود. وين التطرف الإسلامي؟ يعني هل منذ أن ظهرت الحركة الإسلامية في إريتريا، هل تعتقدون بأن والله كان صعب جدا أن تدخل مثلا التنظيمات المعروفة الآن في العالم بداعش وغيرها، كان تفتكروا أنها هنالك صعوبة أن تدخل إلى إريتريا؟ هل كان في صعوبة أي طرف من الأطراف الإسلامية أن يتبنى هذه الحالة ويحصل على التمويل ويحصل على المباركة ويحصل على، ثم يربك المشهد الإريتري؟ هل تعتقدوا هذا كان مستحيل؟ أنا أعتقد الحركة الإسلامية واعية جدا لطبيعة إريتريا، واضعة للتركيبة الإريترية، وبالتالي تتعاطى مع التركيبة الإريترية بأعلى درجات الوعي وأعلى درجات المسؤولية وأعلى درجات التحفظ الذي لا يجعل إريتريا تكون ساحة صراع محلي أو إقليمي أو دولي. وإلا أعتقد المشهد اللي نحن أمامنا والحركات اللي موجودة في المنطقة كلها تقريبا كان يمكن أن يكون الحركة الإسلامية مدخلها إلى إريتريا وإرباك المشهد، وكما يقال قلب الطاولة على الجميع، ولكن الحركة الإسلامية كانت أوعى من ذلك بكثير ولم تتجه إلى هذا النمط من أنماط التطرف. والتطرف معروف وأشكاله معروفة، وما تمارسه الحركات المتطرفة الآن في العالم العربي والإسلامي معروف. أعتقد الآن الصورة واضحة جدا، لا يمكن بأي حال من الأحوال وصف الحركة الإسلامية بالتطرف حتى نربط تطرف الأغازيان بهذا الوضع. فعلى كل، الأغازيان مرضية وحالة نفسية فعلا تحتاج إلى علاج، وتحتاج إلى مواجهة ممن هم على الأقل يحملون لغتهم. يعني أنا هنا أقول أحمل إخواننا من التجرينية أن المواجهة للأغازيان يجب أن يتولاها إخواننا نفسهم الناطقين بالتجرينية، حتى يكون الأمر فعلا الناس على بينة، وأنه فعلا يشعر الناس بأن الكيان الوطني الإريتري الاعتراف فيه بالمكونات الأساسية مسألة ما قابلة للمساومة. فمسألة الأغازيان على كل هذا ما أقوله فيها. بالنسبة لتهمة فرض الشريعة، أولا يا إخوان، ما في حاجة اسمها، حتى في تصورنا الإسلامي ليس هنالك شيء اسمه فرض شريعة، ليس هنالك شيء اسمه فرض الشريعة، لأن القرآن يؤكد أنه لا إكراه في الدين، ويؤكد أنه لست عليهم بمسيطر، ولست عليهم بوكيل، ولست عليهم بجبار، وأنلزمكموها وأنتم لها كارهون. كل آيات القرآن الكريم والسنة النبوية ومسيرة النبي صلى الله عليه وسلم تدل أن الإسلام حركة دعوة في المجتمع. فإذا قبل الناس بالتصور الإسلامي والمنهج الإسلامي وقبلته الأكثرية، وليس هنالك عيب إذا رضي بها المجتمع الذي والله أنت تتحرك فيه بحرية ودون أن يكون هنالك إكراه. طبيعي أن المجتمعات، كما أن هنالك شيوعي يتحرك بإقناع الناس بشيوعيته، وهنالك علماني يتحرك بالناس بعلمانيته، طبيعي أن الحركة الإسلامية تتحرك ببرنامجها، فإذا اقتنع بها الشعب الإريتري طبيعي أن تطرح برنامجها. لكن ليس هناك رؤية اللي هي تفرض الحركة الإسلامية برنامجها على الناس، أو تكره الناس على دينها، أو على رؤيتها للإسلام، أو على فهمها. هذا ليس موجود، إنما هي حركة في نهاية المطاف رؤيتها بالإصلاح السياسي، لها رؤيتها في الإصلاح الاجتماعي، لها رؤيتها في الإصلاح التربوي، لها رؤيتها في الإصلاح الاقتصادي. هذه رؤية في تقديري يتقبلها الناس أو لا يتقبلونها بخيارهم، فإن تقبلها الناس ستطبق على الناس، وإن كرهوها ورفضوها يجد الاستجابة، فطبيعي جدا أن الحركة الإسلامية حينها سترضى بواقعها الطبيعي في المجتمع وتقوم بدعوتها وتقوم بتربيتها للناس، وليس هنالك ما الإكراه الجبر على المجتمع الإريتري. شكرا. أوكي، شكرا يا دكتور. إجابة ممتازة والله. كوكن هليك من قبل بس الترجمة تساعدنا. كوكن، أوكي. ممكن، أوكي، أوكي، أوكي. أحسن. أوكي، واصل طيب. أوكي. እንታይ እዩ ክብል ጸኒሑ ዶክተር ሓሰን ሰልማን ብጉዳይ ኣግኣዝያን ብዝምልከት? ከምቲ ዝብልዎ ቀዳይ ነገር ጥሩፍነት ብጥሩፍነት ኣይምለስን እዩ። ጥሩፍነት ብጥሩፍነት እንተ ደኣ ክምለስ ኮይኑ፣ ከም ውፅኢቱ ድማ ክፋእን ሕሰምን ፀበባን ሽግርን እንተ ደኣ ኮይኑ ፍታሕ ኣይክኸውን እዩ እቲ ዝመፅእ ፍታሕ። ግን ኣነ ከም ትዕዝብተይ፣ እዚ ኣተሓሳስባ እዚ ወይ እዞም ሰባት እዚኣቶም እቲ ስርዓት ድሕሪኦም ኣሎ። ምክንያቱ ዝብል እምንቶ ኣለኒ። ምክንያቱ ኩሉ ነገር ከም ዝተሓዋወስን ዝጭብጦን ዝሕዞን ከም ዝስእን እቲ ህዝቢ ንምግባር ኢልካ ዝተገብረ ይኸውን እብል። ካብኡ ሓሊፉ እቲ ስርዓት ድሕሪኡ እንተዘየሎ ግን ጉዳይ ናይ ሳይኮሎጂ ወይ ናይ ነፍሲ ሕማም እዩ ኢኻ ክትብሎ ትኽእል። እዚ ድማ ማለት እቲ ሽግር መፍትሒ ክኸውን እንተ ደኣ ኮይኑ፣ ማለት ነዞም ሰባት እዚኣቶም ብፍላይ ኩሉ እቲ ተዛራቢ ናይ ትግርኛ ወይ እቲ ብስሙ ዝዛረቡ ሰብ፣ ብስሞም ዝዛረቡ ዘለዉ ወይ ብስሞም ዝሽቅጡሎም ዘለዉ፣ ንሳቶም መልሲ ክህብሎም ይግባእ ማለት እዩ። ምክንያቱ ንሶም እዮም ልዕሊ ኩሉ ካብ እዚ ሕማም እዚ ክናገፉ ክገብርዎም ዝኽእሉ። ስለዚ ብጉዳይ ናይ ኣግኣዝያን ዝምልከት እዚ እዩ እቲ ናተይ ርእይቶ። ሓደ እቲ ስርዓት ድሕሪኡ እንተ ደኣ ዘይሃልዩ፣ ናይ ነፍሲ ሕማም እንተ ደኣ ኮይኑ፣ ኣብ ኩሉ፣ ኣብ ትሕቲ ክልቲኡ ሸነኻት ግን እቲ ዝምልከቶ ህዝቢ ብመጀመርታ ወይ እቲ ብስሙ ዝዝረበሉ ዘሎ ህዝቢ እቲ ብመጀመርታ ናይዚ ጉዳይ እዚ ናይ ምቅዋምን ናይዚ ጉዳይ እዚ ናይ ምፅራርን ሓላፍነት ኣለዎ። እንተ ብጉዳይ ማለት እዚ ናይ እስላማዊ ምንቅስቃስ ኣብ ኤርትራ ዘሎ ሸሪዓ ንምስግዳድ እዩ ዝብል ፍርሂ ግን ፈጺሙ እዚ መሰረት የብሉን። ምክንያቱ ብመሰረቱ እስልምና ንገዛእ ርእሱ እምነት ብኣስገዳድ ኣይከውንን እዩ ይብል ማለት እዩ። لا إكراه في الدين ይብል ማለት እዩ። ስለዚ እዚ ሓደ እቲ መበገሲ እዩ። ካልእ ማለት ንሕና ከም እስላማዊ ምንቅስቃስ እዚ ምንቅስቃስ እዚ ንቑሕ ምንቅስቃስ፣ ዝኾነ ይኹን ብደረጃ ናይ ሃገርን ካብ ናይ ሃገር ረብሓን ጥቕምን ተበጊሱ ዝጥምት እዩ። እሱ እንተዘይከውን፣ ከምዚ ኣጠማምታ እዚ እንተዘይብሉ ነይሩ እንተዝኸውን፣ ዝኾነ ይኹን ሽግር ኣይነበሮም። ምስዚ ሎሚ ኣብ ዓለምና ወይ ኣብ ከባቢና ወይ ዘሎ ናይ ጥሩፍ እስላምነት ወይ ብስም እስላም ዝካየድ ኢሰብኣዊ ዝካየደሉ፣ እዚ ተገዛእ ርእሱ ብኡ ተሓጊዙ ድዩ ንዕኡ ሒዙ ድዩ ኣብ ኤርትራ ብዙሕ ነገራት ነይሩ እዩ። ግን እዚ ኣጠማምታ እዚ የብሉን። ብንቕሓት ዝጥምቶን ብሓላፍነት ዝጥምቶን ስለ ዝኾነ፣ በዚ ነገር እዚ እቲ ብናይ ሸሪዓ ስርዓት ኣብ ኤርትራ በስገዳድ ከተግብር እዩ ዝብል ካብ ኣእምሮ ናይ ኩሉ ሰብ ወፃኢ ክኸውን ኣለዎ። እንሓስቦ ኣይኮነን፣ እንርእዮ እውን ኣይኮነን። ከም ዝኾነ ይኹን ማለት ኣተሓሳስባታት ግን ሕብረተሰብና እንተ ደኣ ተቐቢልዎ፣ ድልየት ናይ ሕብረተሰብና እንተ ደኣ ኮይኑ፣ ከምቲ ካልእ ስነ ሓሳብ እውን ከተግብር ዝደሊ፣ እዚ ስነ ሓሳብ እውን ዘይትግበረሉ ምኽንያት እንታይ ኣለዎ? ግን እዚ ናይቲ ህዝቢ ተቐባልነትን ናይቲ ህዝቢ ድልየትን እዩ። ስለዚ ኣብ መወዳእታ ኩሉ እንሪኦ፣ ኣረኣእያና ንቑሕ፣ ግን ከኣ ካብ እምነትና ተበጊስና ምዕሩይ ናይ ሕብረተሰብ ኣካይዳ፣ ምዕሩይ ናይ ቁጠባ ኣካይዳ፣ ወይ እውን ምዕሩይ ናይ ፖለቲካዊ ኣካይዳ ክህሉ ንኣምን፣ ንጽዕር። ግን ድሕሪ ተቐባልነት ናይቲ ህዝብን ድሕሪ ድልየት ናይቲ ህዝብን እዩ ዝኾነ ይኹን ክኸውን ዝኽእል። ደጊመ ብምግዳድ እንገብሮ ነገር የለን። ንኻልኦት ክንመስል ኣይንፍትንን ኢና። ንኹነውነትናን ንናይ ሃገርና ድልየትን ረብሓን ኢና ጥራሕ እንመስል። ንሱ ስለ ዝኾነ ከኣ እዩ ዝኾነ ይኹን፣ ከምቲ ኣብ ካሊእ ቦታታት ዝረአ ብኣና ኣቢሉ ኣትዩ ይኹን ንሕና ንዕኡ ናቱ ደገፍ ረኺብና ይኹን ነዚ ነገራት እዚ ክንፍጽም ዘይንደሊ። ስለዚ እዚ ብኸምዚ ከብርሆ ይደሊ ኢሉ ማለት እዩ። ብወገነይ እውን ኣብዚኣ ኣለኹ። እታ ዝበላ ጉድለት እንተሎ ረሲዐ እንተኮይነ ሆባይ ናባኻ ወዲአ ኣለኹ። ኣበይ ኣሎ ከዓ እዚ መን ኢኻ ትብሎ? ንኣረግቶት ኣይተረክብ ስታይካ በሎ እዚ ጌሳ፣ ጌሳ፣ ጌሳ። ሽክራን ኮክን። ኦኬ፣ ፅቡቕ። ሕጂ እቲ ሕቶ ኣነ ኣቕሪበዮ። እታ መልሲ እኳ ሰሚዕኩማ ኢኹም። እታ ሕቶ እንታይ ትብል ነይራ? ሃለካ ኮስኮስ፣ እታ ሕቶ ሲ እንታይ ትብል ነይራ? እዚ ብዙሓት ሰባት ኣለዉ ኣብዚ ናይ ፍርሂ፣ ብሕልፊ ኣብዚ ናይ ግዜ ናይ ኣግኣዝያን ክመፁ ከለዉ፣ እቲ ኣብቲ ክትዕ ዝግበር ዝነበረ ሲ ነቲ ናቶም ምንቅስቃስ መመኽነይቲ ከም ምኽንያት ዝጥቀምሉ ዝነበሩ ሲ፣ ሓደ ካብቲ ምኽንያታት ኣብ ኤርትራ ሲ ጥርኑፋት ዝኾኑ እስላማት ስለ ዘለዉስ ንሕና ሲ ንዖም ካውንተር ክንገብር መሰል ኣለና ዝብል ምስምስ ይቕርቡ ነይሮም። ሕጂ ሲ እቲ ኣብ ኤርትራ ዘሎ ናይ እስላማዊ ምንቅስቃሳት ዝበሃል ሲ እንታይ እዩ ድሌቱ፣ እንታይ እዩ ኣተሓሳስብኡን፣ ክንደይናይ እዩ ስግኣት ክወርድ ዝኽእል? ንሱ ድዩ እቲ ቀንዲ ምኽንያት ነዚ ናይ ድፍኢት ዝኾኖ ነቲ ምንቅስቃሳት ከምዚ ናይ ኣግኣዝያን ዝመስል ወይስ እንታይ እዩ? ሸሪዓ ብኸመይ ትኣምኑ ዲኹም? ማለት እቲ ኣተሓሳስባ ናትኩም ሲ ኣብ ኤርትራ ሲ ብሸሪዓ ክግዛእ ብዙሕ ሰባት ኣለዉ። ኤርትራ ሲ ብሸሪዓ ክትመሓደር ኣለዋ ዝብል ግምት ጥራሕ ሒዞም ብኣ ነቲ ውድባት ናይ እስላማዊ ውድባት ዝበሃል ኣብ ኤርትራ ብኸምኡ ዓይነት ዝርድኦ ስለ ዘለዉስ እንታይ እዩ እቲ ናትኩም ብሓፈሽኡ ኣረዳድኣ ናትኩም? ሸሪዓ ሲ ከመይ ኢኹም ትግብርዎ ትሓስቡ? ኣብ ኤርትራ ኣሎ ድዩ ዝፍትሕ ናትኩም ኣብቲ መደባትኩም ኣሎ ድዩስ ወይስ ገለ ምቅይያራት ጌርኩም ኢኹም እያ ትብል ነይራ እታ ሕቶ። እታ መልሲ እማ ሰሚዕኩማ ትኾኑ ተስፋ ይገብር። Next is داود. داود، هل موجود أنت؟ شايف، لو عايز تسأل اديني واحد عشان أرفع لك ايش اسمه. ኦኬ። እሞ ገዛና ኣሎ። ገዛና ክትዛረብ ዶ ደሊኻ? ክትሓትት ወይ ርእይቶ? ኦኬ፣ ሓዛ ማይክ ኣልጊሰልካ ኣለኹ፣ እቲ ቀይሕ ገዛና። ሰላም፣ ሰላም፣ ከመይ ውዒልኩም? ኦኬ፣ ቀጽል፣ ንሰምዓካ ኣለና። ሓንቲ ሕቶ ነይራት፣ እንታይ ካብ ሓንጎለይ ትመጸኒ? ብዙሓት ውድባት ኣብ ኢትዮጵያ ተኣኪበን ዘለዋ ንምንታይ እዩ? እቲ ኤርትራውያን ከዓ ኢመርጀንሲ ኮል ንሓትት ኣለና። እንታይ እቲ ጸገም ዘይመሕበሪአን ሓደ ክቃለሳ ዘይክእል? እንድሕር ተሓቲታ ነይራ፣ ፈሰግራፈ እንድሕር ትምልሰለይ። ኦኬ። Thank you. ያ፣ እንታይ ሽሙ እንተ ኮይኑ፣ እቲ ኣነስ እንታይ ምፈተኹም መስለኩም ኣብዚ ሪጋ ሒዝኩም ዘለኹም? እቲ ዛዕባታት ኣርእስትታት ዓንተወይ ዝልዕሎ ዝነበረ ዶክተር ሓሰን፣ ጽቡቕ ኣርእስትታት ቶፒክስ ሒዙ ቀሪቡ፣ ሰለስተ ኣርባዕተ ሜን ዝኾነ ገይሩ ብዙሕ ትንተና ሂቡ። ግን እቲ ሕቶታት ዘቕርብ ዘሎ ግን ኣነ ከም ዝሰምዖ ዘለኹ ምስኡ ጢም ዘይዛመድ እዩ እሞ፣ እዚኣ ሕጂ ጸገም የብላን፣ ቀላል ሕቶ እያ ናይ ዝሓውና። ግን ኣብቲ ዘይወዓልኩም እንተኾንኩም ንሓን ጸገም ኣይኮነን። ግን እቶም ኣብዚ ዝወዓልኩም ምስቲ ዝረብ ዝነበረ ኣርእስቲ ንዕኡ ዝትንክፍ ሕቶታት ዝሕተት ከመይ ጽቡቕ ምኾነ ነይሩ ዝብል ርእይቶ ኣለኒ። ኤኒዌይስ፣ الأستاذ حسن سلمان، عشان نترجم السؤال ببساطة، قاعد يقول لك، الأخ جزانة قاعد يسأل، في تنظيمات في إريتريا وفي إثيوبيا، لكن على حسب ما نراه، يعني، هل في عندهم مشكلة الوحدة، يعني، دائمًا بتأثر عليهم، فما قادرين يعملوا أي شيء، وما قادرين يتقدموا. فقاعد يسألك إذا في، إيش المانع، يعني، إيش سبب اختلاف التنظيمات الموجودة في إثيوبيا؟ ليه ما قادرين يتحدوا؟ ليه ما قادرين يحلوا مشاكلهم؟ يعني، ده سؤال مختصر اللي أعتقد قدمه. ያ ወዲ ማይ ኤሬ፣ ያ ሪጋ ሒዝካ ኣለኻ፣ ዲካ ኣለኹ። فأحلى مايك لك يا دكتور. طيب، شكرا. شكرا، شكرا. حقيقة بالنسبة لموضوع الحالة في إثيوبيا، يعني فعلا صارت حالة معقدة، وفي نفس الوقت حالة أيضا مركبة بك، يعني ما تستطيع فقط تقول والله المشكلة هي في نفس التنظيمات، أو تستطيع أن تقول المشكلة في الحالة الأثيوبية نفسها وإدارتها للملف ورؤيتها لطبيعة الوضع، وهل تسعى فعلا للتغيير أو لا تسعى. هذه كلها تساؤلات حقيقة من حق الناس أن تكون تطرحها بشكل واضح، لأنه في النهاية قضية وطنية وتحتاج فعلا إلى وضوح يعني. لكن في نهاية المطاف نحن حتى لا نعلق أيضا الشماعة بتاعة الفشل على الآخرين، علينا أن نتحمل كتنظيمات سياسية فشل وعجز هذه التنظيمات خلال الفترة الماضية في أن تخرج برأي يعني. الآن عندنا يمكن عدة سنوات، مش أشهر، عدة سنوات، ولا زال المجلس الوطني عاجز عن أن يعقد جلسته وعاجز أن يتجاوز على الأقل تناقضاته. فعلى كل هذه المسألة تعتبر يمكن هي أزمة الأزمات الآن في المعارضة، يعني أزمة الأزمات في المعارضة في أنه يعني فشل هذه التنظيمات في أن تحدث نوع، مع أن هذه التنظيمات على المستوى النظري متفقة تماما، متفقة في الميثاق السياسي وفي نظامها الأساسي، ومتفقة فيما بعد سقوط النظام. يعني ليس هنالك شيء تستطيع أن تقول فكري أو سياسي محل خلاف عندها. يعني تقريبا شبه الصورة ما بعد يتعلق الحكم الإريتري المستقبلي ليست محل خلاف، شبه متفق عليه. لكن واضح جدا أن التنظيمات هذه لو لاحظنا يعني الأزمة، أزمة الثقة فيما بينها كبيرة، سواء تنظيمات منشقة عن بعضها البعض فيصعب أن تستوعب على الأقل بعض الأمور فيما بينها، أو تنظيمات لها مشكلات تاريخية مثل الحالة مثلا ما بين التجربة الكبيرة، يعني تجربة الجبهة وتجربة الجبهة الشعبية. هذين المكونين موجودين داخل المعارضة، يعني من هو خرج من الجبهة الشعبية وجزء من المعارضة، ومن هو أصلا امتداد للتنظيمات التابعة لجبهة التحرير وبكل إشكالاتها يعني. عموما هذه الحالة، أزمة الثقة والتناقضات البينية والإشكالات التاريخية كلها للأسف الشديد صارت الناس لا يعني تخوضها داخل هذا الكيان الكبير اللي هو الكيان الجامعي. النقطة الثانية وهي أيضا من الإشكالات الكبيرة، يعني كل ثورة يقال أن عوامل نجاحها أنك أنت يعني تحدد الهدف المركزي للجميع بصورة واضحة، وتؤخر التفاصيل التي ذات طابع حكم ومستقبلية تؤخر إلى ما بعد النظام. للأسف الشديد المعارضة الآن بدأت تدخل في صراعات ما قبل، وهي في حقيقة الأمر هي صراعات مفروض تكون ما بعد سقوط النظام. يعني أن تتنافس القوى السياسية على السلطة هذه مرحلتها ما بعد سقوط النظام. لكن من الخطأ جدا أنه والله تخوض صراع على السلطة ما قبل أن تسقط النظام، وهذه للأسف الشديد وقعت فيها المعارضة. وبالتالي نحن محتاجين في إطار المعالجة التي نحتاجها أن يكون هنالك استبعاد كل ما هو ذات طابع مشاريع سياسية تصلح ما بعد سقوط النظام، وكيف يحكم إريتريا وبأي مشاريع تحكم، فلنؤجلها، ويكون الصورة الآن واضحة في أنه والله الهدف المركزي للجميع هو إسقاط النظام وبناء النظام البديل الذي يقوم على أن يحكم الشعب نفسه بنفسه. هذه تقريبا أنا في تقديري هو المطلوب في المرحلة القادمة، ولكن للأسف الشديد نحن على كل، أنا قد أكون على الأقل بعيد الآن من الملف، لكن الحالة تقريبا شبه واضحة أن هنالك فشل كبير وفشل ذريع للأسف الشديد، لم تستطع القوى السياسية. والآن دخلنا في محطة ربما أسيوسها، وربما أصحاب الملف نفسهم الآن قد ما يكونوا فاضين كما كانوا في السابق. وتلاحظ المناورة الأثيوبية أيضا الآن تجاه إريتريا، والغزل الحاصل في أنه والله رئيس الوزراء الأثيوبي أكثر من مرة يصرح بأنه والله يرغب في السلام مع إريتريا. كلها على كل معطيات جديدة. هل فعلا الآن المعارضة مدركة لهذا الوضع وكيف ستتعامل معه، وهل لها بدائل غير أثيوبيا؟ هذه كلها على كل تساؤلات ما بعد المرحلة القادمة يعني. وشكرا. ኦኬ፣ ኮከን ሌካ ዋላ ሰካብ ከንተን? ኦኬ፣ ኦኬ፣ مستعد؟ هل تقدر تترجم؟ أنا لهجات رسوع لي مقوبان مشكلة به. لو تقدر تسعفنا، ها؟ خلاص، أوكي، خذ المايك. أوكي، هو باي انتحق ترسع كان مقلق بات. ناس عجوز يوسيوم شاب كامو هليكم. እቲ ሕቶ ሰሚዕኩሞ ኢኹም መስለኒ። እቲ መልሲ ድማ፣ እቲ ሽግር ናብ ናይ ተቃውሞ ኣብ ውሽጢ ኢትዮጵያ ወይ ከም ብልሙድ ከምቲ እንሰምዮ ደንበ ተቃውሞ ኣብ ውሽጢ ኢትዮጵያ ውስብስብ ዝበለ እዩ እቲ ሽግር። ብወገን ኢትዮጵያ ናታ ኣረኣእያታት ይህልዋ ኣብዚ ጉዳይ እዚ። ከም ኤርትራውያን ናትና ስታይ ኣለና። ሕጂ ግን ኣብቲ ንዓና ዝምልከት እቲ ሽግር ንኻልእ ከየሰከምና ከም ናህና ሽግር ኣብቲ ንዓና ዝምልከት ክዛረብ እየ። እቲ ሽግር ካልእ ዝስከሞ ኣይኮነን፣ ንሕና ኢና፣ እቲ ፍሽለት ናህና እዩ። ምኽንያቱ ሓደ ናይ ፍታሕ ርእይቶ ኣምፂና ኣብዚ ናይ ፍታሕ ርእይቶ እዚ ዓሲልና ኣብኡ ምስራሕ ከም ልሙድ ኣይገበርናዮን። ብስነ ሓሳብ ክንመፅእ እንከለና ኩላህና እንፈላለየሉ ነገር የብልናን። ኣረኣእያና ኣብ ድሕሪ ውድቀት ስርዓት ኤርትራ ከመይ ክትመሓደር ኣለዋ፣ እቲ ቅዋም ኤርትራ እንታይ ክመስል ኣለዎ እውን ኣብዚ እውን ብዙሕ ንፈላለ ኣይኮንናን። ግን እቲ ሽግር ሓደ ናይ ጉድለት ናይ ምትእምማን፣ ብፍላይ ኣብ መንጎ ብሓደ ዝነበሩ እሞ ኣብ ክልተ ዝተመቕሉ ወይን ኣብ መንጎ እቲ ኤርትራዊ ውድባት ክኸውን እንከሎ፣ በቲ ካልእ እውን እቲ ጌና እቲ ክልተ ኣብያተ ትምህርቲ ወይ ክልተ ተመክሮታት ሰውራ ኤርትራ፣ ጀብሃን ሻዕብያን ዝብል እውን እዚ እውን ኣሎ እዩ። ስለዚ እዚ ኩሉ ዘይምትእምማናት እዚ እቲ ሽግራት ክኸውን፣ ሓደ ካብቲ ሽግራት ክኸውን እንከሎ እቲ ዘይምትእምማን ቀጺሉ ዝመጽእ ድማ ኣብ ክንዲ ኣብ መሰረታዊ ነገራት ምርኣይ ኣብ ጎናዊ ዘይመሰረታዊ ነገራት ኣቲኻ እውን ምስሕሓብ። እዚ ኩሉ ነቲ ክንሃንጾን ኣብ ናይ ሓባር ባይታ ንናይ ሓባር ሽግርና ብሓባር ኣትኪልና ንኸይንቃለሶ ገይሩና ኣሎ ስጋብ እዚ ሕጂ እዋን ማለት እዩ። ምስዚ እምበኣር እቲ ነገር ጥራሕ ኣብ ኢትዮጵያ ምህላውና ወይ እውን እቲ ኣብ ኢትዮጵያ ዘሎ ኣረኣእያታት ነዚ ሽግርና እሱ ጥራይ ኣይኮነን፣ እቲ ቀንዲ ፍሽለት ናባና እዩ፣ እቲ ፍታሕ ከኣ ካባና እዩ ክመጽእ ዘለዎ። ከም ካልኣይ ክንወስዶ ንኽእል ኣብ ክንዲ ኣብ ዓበይቲ ጉዳያት ወይ ኣብ መሰረታዊ ዘሰማምዑና ጉዳያት ኣብኣቶም ተሰማሚዕና ኣብኣቶም ክንዲ ብኣታቶም ተመሪሕና ነቲ ጉዳይና ኣብ መፈጸምትኡ ኣብ ነብጽሖ ኣብ ክንዲ እንጽዕር ኣብ ዝርዝራት ንኣቱ። ኣብ ዝርዝራት ድማ ኩሉ ግዜ ምፍልላያት ኣሎ ማለት እዩ። ስለዚ ሕጂ እምበኣረይ ኤርትራ ከመይ ትመሓደር፣ መን የመሓድርዋ፣ እንታይ ክኸውን ኣለዎ ኣብ ዝብል ኣብዚ ዝርዝራት እዚ ኣቲኻ ብኸምዚ በዚ መንገዲ እዚኣ ክትከይድ ዘለዋ በዚያ ዝብል ንገዛእ ርእሱ ዳርጋ ከም ቅድም ክኸውን ዘለዎ ነገር ኣድሒርካ ደሓር ክኸውን ዘሎ ድማ ኣቐዲምካ ነምጽኦ ስለ ዘለና እዚ ሓደ ካብቲ ከንቀሳቕሰና ዘይከኣለ ወይ ንቕድሚት ከሰጉመና ዘይከኣለ ወይ ናብ ውድቀት ናይቲ ስርዓት ከብጽሓና ዘይከኣለ ሓደ ካብቲ ሽግራት። ስለዚ ቀዳምነታትና ናይ ምስራዕ ኣገዳስነት ኣለዎ። እዚ ዘይምግባርና ከኣ እዩ እቲ ዓቢ ፍሽለት። ሕጂ እምበኣር ሕጂ እውን ምስዚ ተወሲኹ ኢትዮጵያ እውን ኩነታታ እናተለወጠ ይኸሎ፣ ናታ ሽግር ኣለዋ። ጉዳያት ምስ ኤርትራ ናይ ምፍታሑ ብዙሕ ዝዝረብ ማለት ጋዜጣዊ ይኹን ወይ መግለጺታት እውን ይወሃብ እዩ። እዚ እውን ንሕና ነቲ ሽግርና ከመይ ጌርና እንደገና ምስዚ ኩሉ እቲ ቅድም ኣቢለ ዝገለጽክዎ ሽግራት ምስኡ ተሓሒዝና ነዚ ሽግር ዝመጽእ ዘሎ ምልውዋጥ እውን ርኢና መተካእታ እውን ኣለና ድዩ የብልናን ፈሊጥና ንቕድሚት እንኸደሉ ሓድሽ ሓሳብ ኣምጺና ኸኣ ማለት ቀዳምነታትና ሰሪዕና ከመይ ጌርና ኣብ ናይ ዝርዝራት ኣብ ክዝርዘሩሉ ዘለዎም እዋናት እናዘርዘርና ሕጂ ብሓፈሻዊ ክንሰማማዓሎም ዘለና ድማ ሕጂ እናተሰማማዕናሎም ክንከይድ ክንክእል ኣለና። እዚ እንተ ደኣ ዘይጌርና ግን እቲ ፍሽለት ዓቢ እዩ ክኸውን። ስለዚ እቲ ጸገም ብቐንዱን ብመሰረቱን ናህና እዩ። እቲ ሽግራት ድማ ብርእይቶይ እዞም ዝገለጽክዎም ሓደ ካብቶም ናይቶም ኣሸጊሩ ማለት ብሓባር ንኸይንሰርሕ ብሓባር ንኸይንስጉም ኣጸጊሞምና ዘለዉ ነጥብታት እዮም ይብል። እወ፣ ስለዚ እሰን እየን እተን ዝሓዝክወን ነጥብታት። ስለዚ ናብ ገዛ ማይክሮፎን። ኦኬ፣ ሽክረን ኡስታዝ ኮክን። ተማም ንብለካ፣ ሓንቲ ሓተካ፣ ዋላ ሓንቲ ከሊመት ከማን ኣየንቀስከን። ጸገናይ፣ ጸገናይ ኣለኻ ዶ? ጸገናይ 11 ክትሓትት ደሊኻ ነርካ፣ ሪጋ ትሓትት ተኾይንካ ሓደ ሓደ ግበረለይ፣ ዕድል ክበካ። ኦልራይት። ኣብ ማይክ ኣለኹ ቶባይ? ሕጂ ኣለኻ? መፅእ ኣለኹ? የስ። ኦ፣ ሰላም። ቴንክ ዩ ሆባይ ሓወይ። ሰላም፣ ከመይ ኢልኩም ውዒልኩም? ካብ ታሕቲ ክሳብ ላዕሊ ኩልኹም ክቡራት ኤርትራውያን። ጋሻ ድማ ነዚ ዕድመ ኣኽቢርካ ናብዚ ምምፃእካ ኣዝየ የመስግነካ ክቡር ሓው። ናተይ ሕቶ እንታይ እዩ? ኣጋጣሚ ማለትሲ ኩሉ ግዜ ኣነስ ብኣግኣዝያን ይሰግእ ነይረ ኖ። ኣነ ክስታና እየ፣ ኣማኒ ክርስትና እየ ማለት እየ። ነግኣዝያን ንሰከንድ ከማን ክሰምዖምስ ኣይደልን እየ ኣነ ከም ሰብ ማለት እዩ። ሕጂ ብናይ ምስልምና ወገን ድማ ከምዚ ክሰምዖ ከለኹ ስኒ ኣዝዩ ተሰሚዑኒ እሞ ክተብርሃለይ ዝደለኽዎስ ሓደ እቲ ናይ ጅሃድ ምንቅስቃስ ስኒ ብምዕራብ ዓለም ስኒ ጠመተ ኣይህልዎን ዶ? ነታ ሃገር ከ ኣብቲ ንኤርትራ ኣብ ታርጌት ኣየእትዋን ዶ? ብተወሳኺ ድማ ነቲ ህዝቢ ከዓ ነቲ ኣስላማይ ሓወይ ስኒ ብሕማቅ ከይረአ ስኒ ስለ ዘሕስበኒ ብሕማቅ ክጥመት ኣይኽእልን ዶ? እዚኣ እያ ነይራ ሕቶይ እሞ ንመልሲ ክሰምዕ እየ ማለት እዩ። የቐንየለይ፣ የቐንየለይ ሆባይ ሓወይ። ታንክ ዩ። ኦኬ፣ ጸገናይ። ኣይ ቲንክ ተንኪፏ ነይሩ እዛ ሕቶ ቁሩብ ኣብቲ ዝሓለፈት ሕቶ ዳርጋ ኣነ እውን ዝሓተትኳ ስምዒካ ተኾይንካ ሲ ምስኡ ተጠቓልል እያ። ግን ንሓን ምድጋሙ ጸገም ኣይኮነን። ኣይሰማዕኹን፣ ኣይሰማዕኹን፣ ስለ ዘይሰማዕኹ፣ ሶሪ። ቅድሚ ሓንቲ ሕቶ ትኸውን ሲ ንዓ ተመሳስል ሕቶ ነይራ ግን ንሓን ክንሓት። ኦኬ። دكتور، الأخ سجناي قاعد يسألك، أنا قال كإريتري مسيحي، يعني قال أنا عندي برضو تحفظات أو تخوف. يا ورد، يا. هذا، هذا. أوكي، أوكي، ثانك يو، براذر. أوكي. يا. قاعد يقول لك، أنا عندي كإريتري مسيحي، قال أنا برضو منزعج من حملة تنظيم، إيش اسمه هذا، الأجازيان. فقال شيء، يعني شيء مخيف ومزعج جدا، لكن أنا قال عندي برضو بنفس القدر كإريتري عامة، قال يعني التنظيمات الإسلامية، يعني هل ممكن تكون مصدر قلق لبعض الدول، يعني نسبة للظروف العالمية الموجودة؟ يعني بيقول إريتريا لما واحد يربطها، تحاول يربطها مع تنظيم إسلامي أو أي تنظيم اسم، مثلا اسم مسلم أو إسلام أو غيره غيره، يعني ممكن يؤدي برضو بناء على الوضع العالمي الموجود، يعني هل ممكن يسبب خطورات للتنظيمات السياسية الإسلامية، أو ممكن يدعم مصدر قلق للآخرين، يعني عالميا؟ فقال هذا أعتقد سؤاله، فلو يا ريت لو ترد عليه بيسو. شكرا. سني ترجمكو كفو ولا ناقصة منه؟ أنا كم سيفهم كل سؤال. كفو. أوكي. هلا يا دكتور، طيب. أحلى مايك لك. شكرا، شكرا. أول، أنا أشاركه القلق، يعني، حقيقة هو قلق عام، يعني، يجعلنا كلنا قلقين فعلًا، أيًا كان التطرف، أيًا كان مصدر هذا التطرف، تطرف إسلامي أو كان تطرف مسيحي، يبدو لي أي طرف، خطورة التطرف هذا الآن ليست في إنه والله يا أخي يرفع شعار ديني مسيحي، لا، الخطورة فيها أنه لا يعترف بغيره، لا يعترف بالمكونات الأخرى ولا يعتبر وجودها، ويرى أنهم مصدر إشكال في أن يكونوا حتى داخل الوطن. هنا تكمن المشكلة يعني. فحقيقة الوضع فعلًا مزعج وخطير ويتطلب وقفة من الجميع يعني. بالنسبة للتنظيمات الإسلامية وهل هي فعلًا تشكل مصدر قلق أو بالنسبة للدول الكبرى، حقيقة نحن ندرك تمامًا أن القوى الدولية ليست مشكلتها، هكذا أتصور، ليست مشكلتها مع مسلم أو غير مسلم. مشكلتها في حقيقة الأمر مع من يستطيع أن يتعامل مع منظومتها ويدخل في إطارها ويستجيب لمطالبها أو لا. هذا الإشكال. حتى لو جاء شخص مسيحي ولكنه مثلًا يرفض أو يريد أن يتعامل منطق السيادة الوطنية في مقابل الأجندات الدولية التي تستنزف موارد الشعوب وتستنزف مقدرات الشعوب، طبيعي جدًا أنه يكون مرفوض ويكون معزول. وبالتالي أنا في تقديري حتى لا يصور المشهد بأنه والله يا أخي القضية هي مع الإسلاميين، لا، الإسلاميين ربما الآن هم في واجهة فوهة البندقية، باعتبار أنهم يتطلعون إلى حريات الشعوب وإلى أن تستفيد الشعوب من مقدراتها وإمكاناتها وتحاول أن تقلل من النفوذ الأجنبي في المنطقة. ربما يكون الإسلاميين في هذا الجهة الآن في فوهة البندقية يعني. لكن أنا أعتقد لو أن قوميين مثلًا، لو أن أي طرف من القومية من داخل أي إقليم من الأقاليم أرادت أن تواجه مطالب القوى المحتلة وأجندات القوى الدولية، بطبيعة الحال هي أيضًا تضرب. فأنا في تقديري قد تكون الآن بعض القوى الدولية أو بعض القوى الإقليمية حتى التي تعتبر أدوات وظيفية للقوى الدولية قد تكون قلقة من أي توجه إسلامي، وبالتالي يجعل من قضية التوجه الإسلامي ربما يعني لافتة لمنع الشعوب من حريتها ومنع الشعوب من تطلعاتها. ولكن أنا في تقديري الحالة في إريتريا ربما فيها نوع من الاختلاف في أن الحالة هي متماهية مع المسلمين، يعني ليس هنالك الآن نستطيع أن نقول مطالب خاصة بالإسلاميين ومطالب خاصة بالمسلمين، لا، الحركة الإسلامية في مطالبها الآن هي مطالب مسلمين عادية جدًا، ويشترك معها كل، حتى العلمانيين من أبناء المسلمين يشتركون في المطالب التي تنادي بها الحركة الإسلامية، لأن الحركة الإسلامية تطالب بحالة عادية جدًا بالعدالة، بالمشاركة، بالمساواة، بالمواطنة داخل الدولة الإريترية. فأعتقد أن المسألة يعني قضية وجود فيتو في الحركة الإسلامية قد لا يخدم المنطقة، وربما مورست هذه أنواع من الفيتويات، فيتو في أكثر من دولة، لاحظنا ذلك. وأعتقد أن الحالة الإثيوبية أقرب حالة بالنسبة لنا، يعني سنلاحظ بأنه النزعة نحو الشعور بالذات ستكبر كلما أشعرت الشخص بأن عليه فيتو دولي أو فيتو إقليمي. فأنا في تقديري ترك الشعوب في أن تقرر مصائرها ورفع الأجندات الدولية عن هذه الشعوب في أن تقرر مستقبلها وأن تقرر من يحكمها أفضل من أن يكون هنالك فرض على الأقل حصار على أي طرف من الأطراف في أنه والله لا يتقدم ولا يتصدر، لأن هذا مما يولد في نهاية المطاف العنف، ويولد في نهاية المطاف أيضًا الشعور بالمظلومية والشعور بأن هنالك قوة مسنودة من إطار خارجي متحكمة في الناس، وهذه شعور ليس جيد أيًا كان، يعني حتى لو كان المدعوم هو مسلم أو غير مسلم يعني، لكن الشعور هذا يتولد لما يشعر الناس بأن والله القوة تحكمهم بنفوذ اختيار شعبي محلي. وبالتالي نحن إذا اختارت الشعوب أيًا كان، اختارت مسلم، اختارت مسيحي، ما دام هو اختيار شعبي يؤدي إلى الاستقرار وسيؤدي إلى النماء والتطور بشكل طبيعي في المنطقة يعني. أما التدخلات الخارجية لا أعتقد أنها ستخدم أي طرف من الأطراف. شكرًا. أوكي، شكرًا دكتور كوكن. أسعفنا زي ما ليك كوكن ولا جيسك. أوكي، أحلى ما ዝኾነ፣ ማለት እቲ መልሲ ነዚ ዝመስል ነይሩ። ዝኾነ ጥሩፍነት ሽግር እዩ። እቲ ሽግር ማለት ናይ እስላማዊ ጥርፍነት ወይ ናይ ዘይእስላማዊ ጥርፍነት ኣይኮነን። ግን እቲ ሽግር ንገዛእ ርእሱ ጥርፍነት ሽግር ዝገብሮ ንኻልኦት ስለ ዘይቅበል፣ ኣዋንን ኣወጋድን ስለ ዝኾነ፣ ናይ ካልኦት ሕቶ፣ ናይ ካልኦት መሰል ዘይምእማኑ እዩ እቲ ሽግር። ስለዚ እቲ ጥርፍነት ድማ ሓቅኻ ኢኻ ክትሰግኣሉ፣ ኣነ እውን ኣብዚ ስግኣት እዚ ምሳኻ ኣለኹ። ምኽንያቱ ጥርፍነት ንኻልኦት ዘይቅበል፣ ንኽስን ወይ ንኻልኦት ዘወግድ፣ ናይ ካልኦት መሰል፣ ናይ ካልኦት ናጽነት ዝነፍግ ስለ ዝኾነ እዩ። ብዘይካ ናቱ ካልእ የለን፣ ብዘይካ እሱ ኣይኮነን ኢሉ ስለ ዝኣምን እዩ። ስለዚ ሓቅኻ ኢኻ። ነዚ ዘይተሰግአ ንምንታይ ክስጋእ ደኣ? እቲ ጥርፍነት ግን ናይ መን ይኹን ብዘየገድስ ጥርፍነት ጥርፍነት እዩ። ካብ እስላማዊ ይምጻእ፣ ካብ ዘይእስላማዊ ይምጻእ፣ ካብ ክርስትያናዊ ይምጻእ ወይ ካብ ዘመጸ ይምጻእ ማለት እዩ። ስጋብ ንኻልኦት ዘዋስንን ዘወግድን ዘግልልን ዓቢ ሽግር እዩ፣ ስግኣት እዩ። ኣብዚ ስግኣት እዚ ምሳኻ ይሰማማዕ። እቲ ብዛዕባ ናይ ምዕራባውያን ይቕበሉ፣ ስለዚ ኣይቅበሉን፣ እስላማዊ እንተ ደኣ ኮይኑ፣ ስለዚ ነታ ሃገር ሽግር ከምጽኣላ ዶ ኣይክእልን ገለ ዝበልካዮ፣ ናይ ምዕራብ ንገዛእ ርእሱ ምስ እስላም ይኹን ወይ ምስ ዘይእስላም ይኹን ጽቡቕ ዝምድና ኣለዎም፣ ምስ እስላማዊ ሸነኽ ከኣ ሕማቕ ዝምድና ኣለዎም ወይ ድልየት የብሎምን ክህሉ ዝብል እምንቶ የለን። ምኽንያቱ ንሶም መን እዩ ምስ ኣጀንድኦም ዝሰማማዕ፣ መን እዩ ረብሓታቶም ልዕሊ ረብሓ ህዝቡ ኣቐዲሙ ንረብሓታቶም ዝዓይን ንረብሓታቶም ዘገልግልን፣ እዚ እዩ እቲ ዝግዝኦም፣ እዚ እዩ እቲ ዘገድሶም። ስለዚ ጽልኦም ምስቲ ኣየናይ እምነት እዩ ዘይኮነ፣ ኣየናይ እዩ ነቲ ናቶም ኣጀንዳ ዘይቅበል፣ ኣየናይ እዩ ነቲ ናታቶም ስግረዶባዊ ወይ ካብቲ ቦትኦም ርሒቖም ኣብ ካልእ ቦታታት ዘለዎም ወይ ኣብቲ ሃገር እቲ ዘለዎም ረብሓታት ዘይቅበል፣ እዚ እዩ። ስለዚ ካልእ ነይሩ እንተዝኸውን እውን እዚ ማለት ዘይእስላማዊ ካልእ ኣተሓሳስባ፣ ማለት ካብቶም ዘለዉ ዝፍለጡ ኣተሓሳስባታት ነይሩ እንተዝኸውን እውን እሞ ምስቲ ናታቶም ድልየትን ረብሓን እንተ ደኣ ወይ ኣብ ዕንቅፋት ነቲ ናታቶም ናይ ምግባት ድልየታቶም እንተ ደኣ ደው ዝብል ኮይኑ ኣይክቕበሉ እዮም። ስለዚ ኣነ የረጋግጸልካ ኣብዚ እዋን እዚ እቲ እስላማዊ ሸነኻት ኣብ መብዛሕትኡ ቦታታት ናቱ ልኡላውነት፣ ናቱ ቁጠባውን ፖለቲካውን ሓርነት ስለ ዝሓት ኣብ ኣፍ መድፍዕ ኮይኑ ከም ዘሎ ዘይከሓድ እዩ። ስለዚ እቲ ጽልኢ ወይ እቲ ዘይምቕባል ካብዚ ዝብገስ እምበር ካብ ሕብሩ ወይ ካብ መልክዑ ናይቲ ሓይሊ ኣይኮነን ዝብገስ ወይ ካብ እምነቱ ኣይኮነን ዝብገስ። እንተ ደኣ እቲ እስላማዊ ሕቶ ኣብ ሃገርና ወይ ኣብ ኤርትራ ክንሪኦ ኮይንና ግን ተራ ሕቶ እዩ። ሕቶ መሰል፣ ሕቶ ሓርነት፣ ሕቶ ማዕርነት ካብዚ ሓሊፉ ዝኸይድ ሕቶ ኣይኮነን። እዚ ድማ ምንቅስቃስ ዘይኮኑ እስላም እውን ምስዚ ሕቶ እዚ እዮም። ስለዚ እቲ ስግኣት ናይ ምዕራባውያን ሓይልታት ስጋብ ንኣጀንድኦም ዘገልገልካ መን ኢኻ ብዘየግስነት ኣሎካ፣ ንሓርነት ናይ ህዝብኻ፣ ንልኡላውነት ናይ ህዝብኻ፣ ንቁጠባዊ ፖለቲካውን ነጻነት ናይ ህዝብኻን ናይ ቁጠባዊ ዕብየት ናይ ህዝብኻን ቅድሚ ዝኾነ ይኹን ናይ ካልእ ረብሓ ኣቐዲምካ እንተ ደኣ ክሰርሕ ጀሚርካ ግን እዚ ምስቲ ናታቶም ኣጀንዳ ስለ ዝጋጮ ኣብዚ እዩ እቲ ዝመጽእ እቲ ጸገም። ስለዚ እዚ ኸኣ ኩሉ ግዜ ነዚ ሕቶ እዚ ዝሓትት፣ ነዚ ሕቶ እዚ ዘቐድም ሓይሊ መን እዩ ብዘየገድስ ኣብ ጎንጽን እዩ ዘእትዎ። ልክዕ ከምቲ ሕጂ እቲ ነዚ ሕቶታት እዚ ዝሓትት መብዛሕትኡ እቲ ኣብ ቅድሚት ኣነፃፂሮም ኣብ ዝወቕዕዎ ደረጃ ኣቐሚጥዎ ዘሎ ንካልእ እውን ከም ዘቐምጦ ኣይንጠራጠርን። ግን ንረብሓ ናይ ህዝብናን ቁጠባውን ፖለቲካውን ነፃነት ናይ ህዝብናን ከዓ ንሓደን ንኸተሐጉስ ነትን ብሓደን ንኸይትፅላእ ዘይኮነ መሰረታዊ እምነት ኮይኑ ንቃለሰሉ እዩ ክኸውን። ስለዚ እቲ ዘይምቕባሎም ካብዚ እዩ ዝብገስ። ከዓ ንናቶም ረብሓ ምእዙዝ ኮንካ ዘይምኻድ እዩ ወይ ረብሓ ህዝብኻ ብምቕዳምካ እዩ ዝብገስ እየ ዝብል እዩ ዝብል ነይሩ እቲ መልሲ። ኣብዚኣ ተወዲኣ ኣላ። ሆባይ ማይክ ንዓኻ። Thank you, thank you. ነዚኦም ተርጎምቲ እስከ ፊዮሪ እስከ ብጃምላ ጌርኩም ስደድሎም። ንኮከንን ንኤክስ FBI ኮስኮስ ክሳብ ድቃስ ዝመፆ ተርጊምሎም ደኺሙ መስኪናይ። እቲ ዓብዪ ሓዉ ግን ኮከን ኣብዚ ይረባረብ ኣሎ። ያ ኤክስ FBI ኣስኬካው በስ ብራቮ ኮከን። ሕጂ ምቕፃል ሰለስተ ሰባት ኣለዉ። I think ድሕሪኡ ኣኽልና መስለኒ ሕቶ መልስን። እቲ ናይ ሎሚ ሴሽን ፅቡቕ እዩ ናይ ብሓቂ። ዶክተር ሰልማን ብጣዕሚ ሞደሬት ዝኾነ ፅቡቕ ኣረኣእያ ዘለዎ ፍትሓዊ ዝኾነ ናይ ልቦና ዘረባ እዩ ዝዛረብ። ብዙሓት ሰባት ሚስኮንሰፕሽን ኣለዎም። እስላማዊ ውድብ ክሰምዑ ከለዉ ኣብ ሓደ ባስኬት እዮም ዝእትዎ ኩሉ ግዜ። ገሊኦም ምስ ናይ ካልኦት ጥርኑፋት ኣብ ዓለም ዘለዉ ምስኦም ዝተኣሳስርዎ፣ ገሊኦም ምስ ፍርህታት ኣሎ። ሕጂ ሰብ ምስ ቀረበካ እንታይ ዓይነት እዩ ኣተሓሳስባ ናቱ ምስ ፈለጥካ ዝያዳ ትቕበሎ ትኣምኖ ምስኡ ክትረዳዳእ ትኽእል ኢኻ ማለት እዩ። ስለዚ እዚ ዓብዪ ኣጋጣሚ እዩ ዝብል ኣነ ፐርሰናሊ። ኣብዚ ገዛ ከምኡ ዓይነት ሰባት ኣምፂእካ እቲ ዳይቨርሲቲ ናይ ኤርትራ እዚ እንታይ ከም ዝመስል፣ እንታይ እዩ ዝሓስብ እቲ ሓውኻ ኤርትራዊ፣ እንታይ እዩ ዘፍርሆ፣ እንታይ እዩ ዘስግኦ ምፍላጥ ፅቡቕ እዩ። ድሓር ገምጋም ትወስድ ማለት እዩ። እምበር መብዛሕትኡ ግዜ ኣነ ከም ዝርእዮ ንሰባት ፅቡቕ ከይፈለጥካዮም ከለኻስ ብርሑቕ ትፈርዶም እሞ ከምዚ ኣብ ባስኬት እቲኻስ እዚኦም ናተይ ኤነሚስ እዮም ክሰምዖም የብለይን ገለመታት ትብል ነው። ሕጂ እዚ ሜንታሊቲ ካብኡ ወፂና ቁሩብ ናይ ምርድዳእ መንፈስ ጌርና ነቲ ህዝቢ ዘቀራርብ፣ ምሽ ዘረሓቕ ዘይኮነ ዘባእስ ዘይኮነ ዘቀራርብ ዘረባ፣ ዘተኣማምን ዓይነት እንታሽሙ ምግባር ኣገዳሲ እዩ። ስለዚ እዚ ናይ ሎሚ ናይ ዶክተር ሓሰን ሰልማን ብጣዕሚ ዝምስገን እዩ፣ ዝነኣድ እዩ። ሆፕፉሊ ካብኡ ብዙሕ ተማሂርና ክንከውን ተስፋ ገብር። ሕጂ እዚኦም ሰለስተ ዘለዉ ሰባት thank you እቶም ፊዮሪ ዝሰዱ ዘለኹም። ንዖም ዕድል ሂብና ድሕሪኡ ዶክተር ናይ መጨረሻ ቃሉ ሰሚዕና ድሓር ርእይቶን ሕቶን ኣብ ርእይቶ ክንሓሉ ሰግር ኢና ማለት እዩ። ገምጋም ክንገብር ቁርብ። ኦኬ፣ thank you። እሞ ትራፊክ እዩ ዘሎ ብሪጋ እስከ ቀያሕ ክልግሰልካ። ኦኬ፣ ትራፊክ እስከ ሓዛ። ትራፊክ የለኻ እንታ ኣብያትካ። ኦኬ፣ ኣዶሊስ ይርኢ ኣለኹ ድሕሪኡ። ኣዶሊስ መፂኡ ሕጂ። ኦልራይት። ኦኬ፣ ኣዶሊስ ሓዛ እስከ። ሃሎ፣ ኣለኹ ዶ? ስማዕ ኣለኹ ገለ? ያ፣ ያ፣ ኣለኻ። ሃሎ? ኡስታዝ ኣዶሊስ፣ هلا بك. كيف الحال هوباي؟ ازيك يا حبيبنا؟ ከመይ ኣለኻ? كويسين، معلش، الحمد لله. ደንጉየ መፅየ፣ ግን ኣብታ ዝሰማዕክዎ ናይ ብሓቂ ፅቡቕ ትንተናታት ይቐርብ ነይሩ ኡስታድ ሰልማን። ናይ ብሓቂ ይምክን እዛ ዝሓታ እውን ተሓቲታ ክትከውን ትኽእል እያ። ፅላል ነይሩና ተንኸውን ሽግር ኣይምሃለወን ማለት እዩ። ስለዚ እቲ ብዝሒ ውድባት ናይ ዕልማናውያን ናይ ዕልማናዊ ብዝሒ ውድባት ምህላው ከምዚ ኣነ ዝሪኦ ናይ ኣይዲዮሎጂ ፍልልያት የብሎምን፣ እንታይ ደኣ ናይ ስልጣን ውድድር እዩ ካብ ዝብል ተበጊሰ ይትንትኖ። ብዛዕባ እስላማዊ ውድብ ድማ ሓደ ኣተሓሳስባ እንከሎ ስለምንታይ እዩ ተፈላልዩ ሰለስተ ወላ ኣርባዕተ እስላማዊ ውድባት ኮይኑ ዘሎ? ስለምንታይ እዩ ናይተን ውድባት ካልኦት እናፀላእናሲ ስለምንታይ እዩ እዚ እስላማዊ ኣብ ሰለስተ ኣርባዕተ ኮይኑ ዘሎ? እዚኣ እታ ሕፅር ዝበለት ሕቶይ ማለት እዩ። ብዓረባዊ እንከለኹ ብወገነይ ክትንትና እየ ብዓቕመይ። لو كان عندنا مظلة ما كان مشكلة، لكن كثرة التنظيمات هو المشكلة الرئيسية اللي عندنا. وما عندهم اختلاف في الرأي ولا في أيديولوجي، لكن عندهم صراع في السلطة، هذا من رأيي يعني. ولماذا التنظيمات الإريترية الإسلامية، هي تنظيم إسلامي عنده هدف، ولماذا هذه الانقسامات يعني ثلاثة إلى أربعة تنظيمات؟ ما هو السبب؟ وشكرا. مايك فري. شكرا. شكرا عدوليس. طيب، شكرا عدوليس على سؤالك. فعلا نحن أول بحاجة وطنيين على إسلاميين، زي ما تفضلت، محتاجين إلى مظلة تدير على الأقل الحالة الثورية أو سميها الحالة العامة التي تقاوم الدكتاتورية. وهذا على كل تحدي كبير يواجهنا جميعا، يعني يواجه الناس إنه والله كيف تستطيع على الأقل أن تحيي مظلاتها الحقيقية التي ينبغي أن تواجه بها الدكتاتورية. أتفق معك إنه فعلا المظلة تحتاج تفعيل وتحتاج إلى تحريك، وإذا كان عجزت خلاص أن تحيا وتنشط، فلا بد الشعب الإريتري في النهاية هو صاحب الحق الأصيل في صناعة المقاومة ضد الدكتاتورية، أن يبحث عن بدائل ويبحث على الأقل عن الآليات التي يقاوم بها الدكتاتورية، لأن التنظيمات في النهاية ليست بديلة عن الشعب، يعني إنما هي تنظم وتؤطر قوى الشعب، ولكن ليست بديلا عنه. الشعب الإريتري هو الذي يصنع الآليات ويصنع في النهاية المقاومة التي تليق بنضالاته ومجاهداته. بالنسبة للإسلاميين، يعني، ولماذا هم ثلاثة؟ في النهاية يا إخوان، الإسلاميين ليسوا ملائكة، يعني ليسوا ملائكة نزلوا من السماء، هم عبارة عن نفس إريتريين، يعني نفس الإريتريين. هذا مرجعية الإسلام، وهذا مرجعية العلمانية، وهذا مرجعية الحالة الوطنية، كل واحد له مرجعية معينة، لكن في النهاية إريتريين. فالشاهد أن، يعني، وجود الحالة الدينية أو وجود الشعار الإسلامي والمرجعية لا تعني أنهم خلاص عصموا أو أنهم هم صار على قدر المشروع نفسه أو الرؤية التي يتبنونها. لا، كثير من الناس يطرح، تجده مثلا دون مستوى الالتزام ودون مستوى للشعار الذي يرفعه. هذه واحدة. الأمر الثاني أيضا، الحركة الإسلامية كغيرها تطالها نفس أمراض المجتمع، زي ما أي قوة سياسية موجودة، كذلك أمراض المجتمع تؤثر على الحركة الإسلامية، تؤثر عليها القبلية، تؤثر عليها المناطقية، يؤثر عليها المصلحية، يؤثر عليها فساد الأفراد. هذا كله وارد في الحركات، ولكن أنا أعتقد بأن الحركة الإسلامية على الأقل كل إشكالاتها واختلافاتها، لكن لو مقارنة على الأقل مع كثير من الاتجاهات سنلاحظ بأنها كانت أفضل حالا من غيرها. أنا لا أزكي الآن الحركة، لكن كانت أفضل حالا من غيرها في إدارة خلافاتها وتجاوز مشكلاتها. عموما هي مرت بأكثر من محطة ومرت بأكثر من إشكال، جزء منها متعلق بطبيعة الرؤية السياسية، وجزء منها متعلق بطبيعة العمل، إدارة الشورى داخل الجماعة، وإدارة العمل الإداري بما يؤدي إلى مشاركة الكل وغير ذلك. يعني على كل هي أيضا لها مشكلاتها الخاصة بها والتنظيمية، ولها أيضا مشكلاتها المجتمعية. في نهاية المطاف هي جزء من المجتمع الإريتري، تحمل جزء من خصائصه، تحمل جزء من أمراضه، ليسوا كما عبارة عن خلاص صاروا، فهم لا، هم في النهاية يعني جزء من هذا المجتمع بكل إشكالاته، بكل تناقضاته، ومطالبين فعلا الآن أن يكونوا إلى مستوى الخطاب الذي يحملون، الخطاب الذي يأمرهم بالاعتصام، الخطاب الذي يأمرهم بالوحدة، الخطاب الذي يأمرهم بأن يعني يجتنبوا الفساد فيما بينهم إلى غير ذلك من القيم الحقيقية التي جاء بها الإسلام، هم مطالبين بها حقيقة قبل غيرهم يعني. وشكرا. أوكي، شكرا دكتور مرة ثانية. ኦኬ፣ ተኽሉ መሓሪ ደሓን ሕደር። Thank you ትኸይድ ተለኻ። እስከ ኮከን ኣለካ እዚ ወላ ገይስካ? ኦኬ፣ ኮከን። ስሌማ፣ ኣዱሊስ እኳ ደሓን ባዕሉ ስታይ የብሎ ነይሩ ይኸውን፣ ግን ደሓን ኣሕፅር ኣቢለ እንተኣሽሙ ክገብር ነቲ ገዛ መታን ሓቢሩ ስታይ ክገብር። ፅላል ንምግጣም ምልኪ ብጣዕሚ ኣድላዪ እዩ። ማለት ንክምስረትን ክሰርሕን እውን ተስፋ ተገይሩሉ ነይሩ። ኣብዚ እዋን እዚ ኣብ ዘሐጉስ ኩነታት የሎን። ብዝኾነ ምብርባሩ ኣገዳሲ እዩ። ደጊምና ከነበራብሮ ይግባኣና። ግን ምብርባር እንተ ደኣ ዘይክኢሉ፣ ህዝቢ ኣብ መወዳእታ ናይዞም ውድባት ኣይኮነን። እቶም ህዝቢ እዮም ናይ ውድባት እምበር ህዝቢ ናይ ውድባት ስለ ዘይኮነ ህዝቢ መተካእታ ክፈጥር ክኽእል ኣለዎ። መተካእታ ከዓ ክፈጥር ኣለዎ። ስለዚ ሓደ እቲ ምብርባር እዩ፣ ካብቲ ደቂስዎ ዘሎ ወይ ካብቲ ደስኪልዎ ዘሎ። ግን ካብዚ ከነልዕሎ እንተ ደኣ ዘይክኢልና ንሱን ናይ መወዳእታን ኣይኮነን ዓቕሚ ህዝቢ ክፈጥሮ ዝኽእል። ህዝቢ ካልእ መተካእታ ክፈጥር እዩ፣ ክፈጥር ከዓ ኣለዎ። ኣብ ናይ እስላማውያን ውድባት ልክዕ እቶም እስላማውያን ኤርትራውያን እዮም። ኩሉ እቲ ኣብቲ ኤርትራዊ ዘሎ ሽግር ከዓ ኣብኣቶም ኣሎ። ማለት እቲ ኣብቲ ሕብረተሰብና ዝርከብ ሕማማት ካብኡ ነፃ ኣይኮኑን ወይ ካብኡ ፍሉይ መከላኸሊ የብሎምን፣ እስላማዊ ጭሮ ስለ ዘልዓሉ። ልክዕ ከምቲ ካልእ ዘለዎ ፀገም እዚ ፀገማት ኣለዎም። እዚ ፀገማት እዚ ከዓ እዩ ኣብቲ ሕብረተሰብና ዘሎ ፀገማት ከዓ እዩ ኣብ ኣቶም ኣንፀባሪቑ ማለት እዩ። ግን ኣብቲ መጀመርትኡ ብዘይከሓድ ነቲ ሽግራት ብዝግባእ እንዳመሓደርካ፣ ማለት ናብ ቅኑዕ መስመር ኣብ ምኻድ ነይሩ። ኣብ መወዳእታ ግን ካብቲ ኤርትራዊ ፀገማት ክላቐቑ ኣይከኣሉን እዩ ንሳቶም። ማለት ሓደ ጭርሖ ስለ ዘልዓልካ ክንድቲ ጭርሖ፣ ክንድቲ እተልዕሎ ጭርሖ ወይ ክንድቲ እተልዕሎ እቲ ትስከሞ ፍልስፍና ክንድኡ እንተ ደኣ ዘይኮንካ፣ ማለት ስለ ዓቢ ነገር ስለ ዘልዓልካ ዓቢ ትኸውን ማለት ኣይኮነን። ስለዚ እዚ እቲ ዘጋጠመ ሽግር። ሕጂ እውን እንተኾነ ክንድቲ ዝስከምዎ ወይ ዘልዕልዎ፣ ማለት ጭርሖ ወይ ፍልስፍና ክንድኡ ክኾኑ ይግባእ። በዚ ቢልካ ከዓ እቲ ፍታሕ ክመጽእ ይከኣል። ስለዚ ብሓፈሽኡ ካብቶም ካልኦት ኤርትራውያን ፈሊኻ ክትሪኦም ኣይትኽእልን ኢኻ። ምኽንያቱ እቲ ሽግር ኣብቲ ሕብረተሰቦም ዘሎ ሽግር ኣካል ናይቲ ሕብረተሰቦም ስለ ዝኾነ ይጸልዎም፣ ይጸልውዎ፣ ብኡ ተጸልዮም እዮም ከዓ። ስለዚ ማለት ካብ እዚ ሕማማት እዚ ነፃ ክኸውን ስለ ዘይከኣል ከም ውፅኢቱ እተፈላለየ ሸነኻት ወይ ካብ ሓደ ዝነበርካ ክልተ ሰለስተ ናይ ምዃል ከምቶም ኣብ ካልኦት ዝተረኣየ ኣብኣቶም እውን ተራእዩ ማለት እዩ። ስለዚ እዚ እዩ እቲ ፀገም ይብል ብወገነይ እዩ ዝብል ዶክተር። ወዲአ ኣለኹ። ኣብዚኣ ኣነ ናይ ኣብዛ ትመጽእ ዘላ ገለ ቴሌፎን ብዙሕ ግዜ ዝስታይ ዘበልክዎ ነይሩ እንሆባይ። ስለዚ ንዓ ክምልስ፣ እታ ትመጽእ ዘላ ምትርጓም ባዕልኻ እንተርኪበ ከዓ ድሓን ክርክብ እየ ማለት እዩ። የቐንየለይ። أوكي، نخفف عليك يا أستاذ كوكن. شكرا أولا. ሕጂ ሕቶ ወዲእና ኢና። ሓንቶይ ዝኣክል ሕቶ ተሓቲቱ እዩ። ሕጂ ኣብ ርእይቶ ክንኣትዩና ማለት እዩ። ኡስታዝ ሓሰን ሰልማን، شكرا أولا. يعني المشاركة كانت ممتازة بصراحة، يعني ما قصرت، كانت أمسية سعيدة. ونيابة الغرفة بشكرك أولا، ما عايز أقول إنه إحنا خلاص خلصنا شطبنا النهاردة، لكن حنخلص من، شو اسمه، من الأسئلة. فأتمنى إنه تقعد شوية وكمان تسمع آراء الناس، مداخلات وكده لو في، على حسب زمنك. إذا عندك زمن ممكن تقعد، لو ما عندك زمن برضو معذور. እንታይ ትራፊክ፣ ሕቶ ድዩ ዘለካ? ሕቶ ድዩ ትራፊክ? I can give you one more, yeah? سؤال هو ولا مداخلة؟ ትራፊክ። ኣንተ ወይ ፀዊዐካ እኳ ኣቢኻኒ። ሕጂ እስከ፣ ترافيك، عندك ريد ولا إيش؟ أوكي. حاز أسكي ترافيك؟ لو عندك سؤال ممكن تسأل، يعني آخر سؤال نديك. وبعد ذاك الدكتور يعمل، إيش اسمه؟ يدينا خلاصة الكلام وممكن نخش في المداخلة بعد. ሄሎ ትራፊክ። ፍሪስ ትብለኒ ነርካ፣ ላኪን ሕጂ እውን የለኻን። I don't see your name. عمنا ترافيك وين مشيت يا؟ No, please, ዕድል ሃበኒ ብለኒ ነይሩ፣ ግን ጠፊኡ ሕጂ። Okay. Traffic. All right. I removed the red from you. You don't have a red. Can you pick up the mic? ሕጂ ክስማዕ ኣሎ? Yes, yes, yes. Okay. طيب، عندك سؤال يا ترافيك ولا كيف؟ عايز، لو عندك سؤال اطرح سؤالك، ما في مشكلة. سؤال قصير وبسيط، يعني، لا خلاص، خلاص، انت اسأل سؤالك وبعدك الدكتور ممكن يجاوب على سؤالك ومنه يدينا خلاصة الكلام وبعده نشطب. حتى إذا هو أوكي، شكرا. أوكي، شكرا، شكرا. أوكي. شكرا. سلام على الكل. شكرا على دكتور حسن سلمان. أنا جيت متأخر، ولكن في عندي سؤال جدا. سؤالي هو، إيه اللي يميز تنظيمكم عن تنظيمات الإسلامية الإريترية؟ ده السؤال. Thank you. شكرا. እንታይ እዩ ውድብኩም ካብ ካልኦት እስላማዊ ውድባት ፍልይ ዘብሎ እዩ? ሓጻርን ንእሽተይ ማይክ ኣነለ። Thank you. أوكي، شكرا ترافيك. دكتور، ممكن تجاوب على سؤال أخينا ترافيك، وبعده لو عندك كلمة أخيرة مثلا عايز تقولها للغرفة، نديك الفرصة. أو زي ما قلت لك قبل، لو عايز تقعد وتسمع المداخلات، تكون مشكور. لو ما عندك زمن وتسمع شوية، تمشي في أي لحظة اللي أنت عايز تمشيها برضو، مقبول في كلا الناحيتين يعني. وشكرا يا دكتور، وأحلى مايك لك. شكرا، شكرا. حقيقة أول بالنسبة للتنظيمات الإسلامية وما يميز بينها، من الصعب الآن أن أقول والله يا أخي بأنه نقاط التميز أو الخصائص هي كبيرة بين الإسلاميين، لأن الممارسة العملية للإسلاميين حتى لو افترضنا في محطة من المحطات كان هنالك تباينات في الآراء، في تقدير الموقف السياسي، في القراءة للحالة الأريترية، في طبيعة الخطاب السياسي وكيفيته، لكن عمليا ما انتهت إليه الحركة الإسلامية بمختلف اتجاهاتها يكاد يكون إلى حد كبير متقارب. يعني لا أستطيع أن أقول بأنه والله يا أخي، الاتجاه الفلاني الآن، لا. أنا أعتقد بأن الحركة الإسلامية تقريبا اتجاهات الثلاث لو راجعنا الآن أوراق الأطراف كلها، ربما سنجد بأن الأطراف كلها شبه يعني واصلة إلى محطة متقدمة فيما يتعلق بالرؤية السياسية. لكن نتميز به المؤتمر الإسلامي بأنه استطاع أن يبني رؤيته السياسية من خلال قراءة تاريخية وقراءة كذلك للتركيبة الاجتماعية للمجتمع الإريتري. استطاع أن يقرأ، وكانت في ورقة خاصة به سميناها الورقة، ورقة الرؤية الاجتماعية أو الرؤية المجتمعية، وحاولنا أن نقف فيها على مختلف التركيبة الإريترية وما هي المشتركات التي تجمع هذه المكونات، وهل فعلا هنالك مشتركات حقيقية نؤسس عليها خطابنا ولا الخطاب يبقى خطاب مجاملات؟ فهذه يمكن كانت نقطة أساسية بالنسبة لنا في المؤتمر الإسلامي. ثم أيضا المؤتمر الإسلامي حاول أن يكون أكثر وضوحا فيما يتعلق ببعض الأطروحات في علاقة الدين بالدولة، في طبيعة الدولة المطلوبة اللي هي طبيعة الدولة المدنية، إلى غير ذلك. على كل كان المؤتمر سباق في أن يطرح هذه الرؤى قبل غيره، وربما أو في فترة من الفترات عند الإسلاميين ربما كان الخطاب مستغرب، وربما بعض الأطراف حاولت أن تصف الخطاب بأنه خطاب فيه تنازل، فيه كذا، لكن حقيقة نحن كنا نرى بأن هذا الخطاب هو الذي سيؤدي بنا بإذن الله سبحانه وتعالى إلى على الأقل الكلمة السواء في الحالة الوطنية. كيف نستطيع أن نصل إلى كلمة السواء في الحالة الوطنية؟ يمكن ده كان تقدم فيه حقيقة المؤتمر الإسلامي، لكن أخيرا أستطيع أن أقول بأن التنظيمات الإسلامية كل ما جاء مؤتمر من مؤتمر أي تنظيم نلاحظ بأن هنالك تطور وتقدم واقتراب من بعضهم البعض، بحيث أستطيع أن أقول الآن لا أحد يستطيع أن يقول بأن الحركة الإسلامية أطروحاتها السياسية متباينة أو مشاريعها السياسية فعلا فيها اختلاف، بحيث يمكن أن نقول إذن لماذا تختلفون؟ هذا سؤال مشروع جدا، لماذا تختلفون؟ وفعلا أنا أيضا أطرح هذا السؤال، لماذا نختلف؟ على الأقل وصلنا إلى مراحل متقدمة وواصلين إلى مراحل كما قلت، يعني حتى يمكن في مراحل الحوار الإسلامي الإسلامي قطعت الحركة الإسلامية شوط كبير جدا ووصلت إلى مراحل متقدمة، ثم بعد ذلك للأسف الشديد توقف هذا الأمر. فعلى كل نحتاج، زي ما تفضل الإخوة، نحتاج إلى أيضا نتجاوز إشكالاتنا على الأقل، وهي كغيرها من الإشكالات، هي أنا في تقديري الآن ليست إشكالات رؤى وأفكار وأطروحات ومشاريع سياسية بقدر ما هي جزء منها أيضا كما قلت إشكالات مجتمعية فيها ذات الأمراض وفيها ذات الإشكالات التي هي تسود الحالة في المجتمع بشكل عام، ولكن على الحركة الإسلامية عموما أن تتجاوز هذا الأمر إن شاء الله، لأن التباين بينها الآن ليس كبير والتناقض بينها ليس كبير، ويفترض أن تكون هي متقدمة ومتصدرة المشهد حتى تستطيع على الأقل أن تساهم إن شاء الله في الحالة الوطنية. وشكرا. عموما أشكر الإخوة جميعا الذين أبدوا تساؤلات حقيقة استفدت منها، وآمل أيضا أن أكون أفدت الإخوة، وسعدت كثيرا حقيقة بالمشاركة في هذه الغرفة بدعوة كريمة من بعض الإخوة جزاهم الله خير، ساهموا في الاتصال وفي التواصل وفي شرح على الأقل طبيعة الغرفة ومن فيها. وعموما الواحد حقيقة سعيد بأن يكون الحوار بين كل أطراف المجتمع يعني موجودة وسيدة إن شاء الله. وربما لاحظتم بأن للأسف الشديد يعني كيف نحن فعلا حتى حواجز اللغة أحيانا الغرف نفسها تبقى غرف مغلقة، فتظل الغرف العربية على أهل العربية وغرف التجرينية مثلا على أهل التجرينية، وهذه إشكالية كبيرة نحتاج إلى أن إن شاء الله نفتح جسور التواصل ونفتح جسور الحوار البيني حتى المجتمع لا يكون عبارة عن جزر متقطعة عن بعضها البعض، بقدر ما يكون هنالك إن شاء الله أودية على الأقل للخير مفتوحة على بعضها البعض، يسمعون لبعضهم ويتناقشون فيما بينهم، لأنه لا يمكن لمجتمع فيه تباينات أن يصل إلى حالة من الشراكة الوطنية إذا ما استطعت أن تسمع للآخر ما الذي عنده ويسمع منك أيضا ما الذي عندك، وحينها يستطيع الإنسان أن يصل إن شاء الله إلى بناء الوطن الإريتري الذي ننشده جميعا إن شاء الله. وأشكركم جميعا. إن شاء الله سأجلس على كل نصف ساعة بإذن الله حتى أسمع بعض المداخلات، وبعدها إن شاء الله تسمحوا لي لأن الوقت عندي أيضا تأخر كثيرا. جزاكم الله خير، والسلام عليكم ورحمة الله وبركاته. أوكي، شكرا يا دكتور. بصراحة أمسية سعيدة، ويعني كانت مفيدة جدا جدا. زي ما قلت قبل، طبعا في حاجز بين اللغتين، في حاجز بين المجتمع الإريتري، المتحدث بالتجرينيا بيقعد في غرفة واحدة، المتحدث بلغات ثانية يقعد في غرفة ثانية، وكل واحد يفكر بطريقته، وما في، إيش اسمه، ما في انسجام، أو حتى بعض الأحيان تجد برضو فروقات وهمية مبنية على لا شيء، على miscommunication أو عدم الفهم لبعض. فهذه كانت أمسية سعيدة. أتمنى أن تكون قربت الناس في بعدها. أعتقد أنا في رأيي تختلف عن آراء الناس الكثيرة اللي تجي في الغرفة بتشارك. I don't see any difference بصراحة. مجرد أنت منسوب على التنظيمات الإسلامية، وأنا طبعا الناس اللي هنا كل واحد يمكن ملتزمة في تنظيم أو تكون، إيش اسمه، يعني ما منضوية على أي تنظيم. يعني بصراحة قدمت كثير، يعني ما حأسرد الكلام اللي قلته كله، لكن أعتقد أفدت الغرفة، ونحن برضو استفدنا، أنا شخصيا استفدت منها كثير. فأتمنى أن تكون ما أول مرة، إن شاء الله ترجع مرة تانية، ولو في فرصة ندعيك مرة تانية وتواصل الفكرة، ويعني تحاول تدعو الناس للطريقة، طريقة التقارب من بعد لبعد يعني. وشكرا مرة تانية. وأدي الفرصة دلوقتي أسمح ل، إيش اسمه، لمداخلات. فشايف الأخ كفو في، كفو لو موجود خذ ኣዝማሪኖ ኣበይ ትሃድም ኣለኻ? ሓድነትና ገለ ግበሪ እተለኺ። ኣነ እውን ግዜ ሓፅረኒ ኣሎ። So I think ናይ ፕሮግራም ተወዲኡ ሎሚ። ሕጂ እቶም ርእይቶ ዘለዎም ርእይቶኦም ክንሰምዕ ማለት እዩ። So ብኣኽብሮት ሪጋ ኣብቲ ዝተባህለ ዛዕባ ኣብኡ ተመርኪስኩም ተተዛረብኩም ሓይሽ። እንታይ እዩ ዝኸውን? መብዛሕትኡ ግዜ እቲ ፕሮግራም ምስ ተወደአ እቲ ሰብ ነቲ ዝተባህለ ዘረባ ንዑ ገዲፉ ኣብ ካልእ ንሱ ስምዒታት ናቱ ንዑ ንኽርዊ ኣብ ዘይተባህለ ዘረባ እዩ ዝዛረብ፣ ይጠውዮ። ኩሉ እቲ ትምህርቲ ዝተዋሃበ ዳርጋ ይድምሰስ ቀልጢፉ። ስለዚ ኣብቲ ገምጋም ክንገብር ከለና እንታይ ሓይሽ እቲ ሰብሲ ብናትካ ፐርሰፕሽን ኣብቲ ሓንጎልካ ዘሎ ዘይኮነሲ ካብቲ ዝተባህለ ዘረባ ሲ ተመርኪስካ ተተዛረብካ እዩ ፅቡቕ ዝብል ርእይቶ ኣለኒ። እዚኣ ሕጂ ሕፅረት ናይ ኩላትና እያ። እዚ ናይ እንታይ ዝበሃል ሃፍ ግላስ ኤምቲ ዝበሃል ዓይነት ፍልስፍና ኣሎ። ንሓደ ነገር ሲ ሙሉእ እንከሎ ሲ ከም ጎደሎ ጌርካ ክትሪኦ ትደሊ። ሕጂ እንታይ እዩ እቲ ጉድለታት ናቱ ጥራሕ ምፍታሽ ሃናፂ ኣይኮነን። ኣብቲ ሜንታሊቲ ናይ ሓደ ሶሳይቲ ኩሉ ግዜ ካብ ሓደ ኔጋቲቭ ሲ ኔጋቲቭ ካብ ምርኣይ መጀመርያ እቲ ፖዚቲቭ ነገር ክትወስዶ ክትኽእል፣ ንዕኡ ክትልሊ ክትኽእል ኣለካ። ድሓር እቲ ጎደሎ ኢኻ ትፍትሽ። ብጉድለት ተፈቲሽካ ግን ፀገም እዩ። ቢኮዝ ጉድለታት ኩሉ ግዜ ኣይሰኣንን እዩ። ስለዚ እቲ ናትና ኣቲቲዩድ ተቐይርና እውን ፅቡቕ እዩ በሃላይ እየ። ኣብዚ ጥራሕ ኣብዚ ናይ ሎሚ መዓልቲ ዘይኩሉ ጋሻታት ክዕደሙ ከለዉ ኣብቲ ዘቕረብዎ ሓሳባት ተመርኪስና ንዑ እንታይ ፖዚቲቭ ነገር ተማሂርና፣ እንታይ እቲ ኔጋቲቭ፣ you know፣ ሕጂ ብትብል ከለኻ ካብቲ ናይ ዳያሎግ ወይ ናይ ታሽሙ ኤቲክስ እንታይ እዩ? ኩሉ ግዜ ንሓደ ሰብ ክሪቲሳይዝ ክትገብሮ ከይጀመርካ እንታይ ፖዚቲቭ ነገር ረኺብካሉ ካብቲ ዝተዛረቦ? ማለት ዲስሚሲቭ ኣቲቲዩድ ኣሎ ኖ? ዓንቶይ ብዙሓት ሰባት ኣብዚ ዝዕዘቦም ነይረ፣ ዘይፅበዮም ሰባት ጥዑያት ኢለ ዝግምቶም፣ why is speaking in Arabic ዝብል ነጥቢ ጥራሕ እዩ። ኣብቲ ዘረብኡ ክንዲ ፎከስ ዝገብሩ እታ ላንጉጅ ንሱ ዝጥቀመላ ዘሎ ኣብኣ ጥራሕ ፀቒጦም ብኣ ሓሙ ነይሮም። ሕጂ እዚ ሕማም እዩ ኖ፣ ቢኮዝ you know መብዛሕትና ኣብ ዩሮፕ፣ ኣብ ካናዳ፣ ኣብ ገለ ኣብ ገለ ናይ ካሊእ ናይ ባዕዳውያን ቋንቋ እንዳሰማዕና ሲ ሓደ ኤርትራዊ ብዓረብ ክዛረብ ስለ ዝደለየ ግን ከምዚ ይሽቆርቆረና እንድሕር ኮይኑ እዚ ናትና ፀገም እዩ። ናይቲ ተዛረባ ኣይኮነን። ኣሽቆርቆረና ኣይኮን፣ ክትርጉሞ ነይርካ። እንታይ? ኣነ ሕጂ ተረዳኒ። እንታይ ኢኻ እንታይ ተዛሪቡ ተረዳኒ። ሕጂ ስ ትትርጉሞ ምሽ ሽዑ ኩላትና ርዳእና። ይትርጎም ድዩ ነይሩ ሚካኤል? ይትርጎም እኮ ነይሩ። ዝበሃሉ ዘረባ በብሓደ ይትርጎም ነይሩ። ስለዚ ግን ክሳብ ዝትርጎም ሰብ ኣይፅበይን እዩ። ከይተተርጎሞ ከሎ ሲ ኮምፕሌን ይገብር። ንምንታይ እዚ ኤርትራዊ ኣይኮነን ድዩ? ወዲ ሱዳን ኣይኮነን? እስከ ሚካኤል በየናይ ቋንቋ ክትርጎመልካ ደሊኻ ዘለኻ? በየናይ ቋንቋ ብዓረብ፣ ብፍሬንች፣ ብዝኾነ ዝምልከቶ ሰብ ክዛረብ ይኽእል እዩ። ግን ንሕና እዚ ቋንቋና ኣይኮነን፣ ብቋንቋና ኢና ንረዳዳእ። ስምዒ፣ ኣብ መንጎ ይትእተዊ። ኣብ መንጎ ይትእተዊ ትበል። እስኻ ትሓቶ ዘለኻ ሕቶ እስኻ እውን ኣብ መንጎ ኻ ኣቲኻ ዘለኻ። ኣብ መንጎ እኮ ኣቲኻ ኣለኻ ብጻይ። ስለ ዝበለ ሲ ኣነ ተተርጉሙ ስለ ዝስማዕክዎ ጥራይ እዩ። ኦኬ፣ እሞ እስኻ ሲ ብትግርኛ ይትርጎም ነይሩ። ኣብዚ ከዓኒ ኤርትራዊ ሩም ስለ ዝኾነ ትግርኛን ዓረብን ተን ስፔሻል ቋንቋ ናይ ኤርትራ እየን። በአን ኢና ንዛረብ፣ በአን ኢና ንረዳዳእ። ሕጂ ካብዚ ዝያዳ ንሕና ካልእ ቋንቋ ክንትርጉመልኩም ኣይከኣለናን እዩ። እታ ክእለትና በዚኣ ኢና ንገብር ዘለና። ኣነ እታ ትርጉም ስለ ዘይሰማዕክዎ ኢኹም ዝብል ዘለኹ፣ ደንጉየ ስላትኹም። ኦኬ፣ እሞ ቅድም ተረዳእ፣ ድሓር ኮብ ኢልካ ነጢርካ ሕጂ ሓሳቡ መጠቓልሎ ፕሊስ። ኣብ ካልእ ኣርእስቲ ተእትወና ኣለኻ ድሓር። ኦኬ፣ ይቕሬታ። ያ፣ እዚ እንዴት ተጸገብና ሚካኤል? ሆባይ፣ ጽቡቕ ኣላ፣ ናይ ብሓቂ ጽቡቕ። ኦኬ፣ ለካ ጌርካ ሲ ትሓትት። መቕሬታ ኢለ እኮ። ኦኬ፣ خلاص፣ ኦኬ፣ ለካ። ኦራይት። ካፎ ኣሎ፣ ራስ ተሰማ ኣሎ፣ እቶም ክትዛረቡ ዘሉ ርእይቶ ዘለኩም ሕጂ ናይ ርእይቶ ግዜ ስለ ዝኾነ ኣብቲ ዝተባህለ ዝበዓልኩም ዝሰማዕኩም እንተኾይንኩም ኢኹም ጽቡቕ። እቲ ሰብኣይ፣ እቲ ሓውና ዶክተር ሓሰን ሰልማን ኣብዚ ገዛ ኮፍ ኢሉ ፍርቂ ሰዓት ክሰምዓኩም እየ፣ ርእይቶ ናትኩም ሰሚዐ ክኸይድ ስለ ዝበለ፣ እዛ ዕድል ተጠቀሙላ ክሳብ ንሱ ዝኸይድ። ድሓር ንሱ ምስ ከደ ድላይኩም ክትብሉ ትኽእሉ ኢኹም፣ ዋላ ኣርእስቲ ትቕይሩ። Thank you። እሞ ካፎ ኣሕለ ማይክ ለክ። ኦኬ፣ እታ ላስት ኩዌሽን ኣይተተርጎመትን ትብሉ ዘለኹም፣ ኣለኻ ዳኻ መን ኢኻ ሽምካ? ትራፊክ ሓቲቷ። ንሳ እንድያ እታ ሓቀይ፣ እታ ላስት ኩዌሽን? ኣዶሊስ፣ ንሳ እንድያ፣ ናይ ትራፊክ ሕቶ እንድያ ነይራ። ያ፣ ትራፊክ ኢሉ ሕቶ ናቱ ሰሚዕኩማ ኢኹም ኢሉ ሲ፣ እንታይ ፍልልይ ናትኩም እተን እስላማዊ ውድባት ትበሃላ ሲ፣ እቲ ሓደስ ካብቲ ሓደ ዝፈልዮስ እንታይ እዩ? ስለምንታይ ሓደ ዝሰማምዕ እንታይ እዩ፣ ዝፈላለ እንታይ እዩ ዝብል እቲ ሕቶ ናቱ። ሕጂ ብመሰረቱ እቲ መልሲ ሓፂር እዩ። ብዙሕ እንታይ ሽሙ ትንታነ ዝድለ ኣይኮነን ኢሉ ፍልልይ የለን። ብናተይ ዕግበት ሲ ክንድቲ ፍልልይ ኢልካ ትወስዶ ነገር የለን። ማለት ሲ ዳርጋ ሓደ እዩ። እቲ ኣፈላላይ ግን ኩሉ ግዜ ኣብቲ ክትፈላለ ከለኻ ምኽንያት እንተኻ ትደልየሉ ከምዚ ፍልልይ ጌርካ ዘሎ ይቕርብ ኣብ ገለገለ ግን፣ ብትሕዝቶ ፈቲሽካ ክትሪኦ ከለኻ ግን እቲ ፍልልይ ሱፐርፊሻል ዝኾነ ፍልልይ እምበር ሓቀኛ ዓብዪ ፍልልይ ናይ ፍልስፍና፣ ናይ ኣይዲዮሎጂ፣ ናይ ገለገለ ዝሓዘ ፍልልያት ከም ዘሎ ገይረ ኣይርድኦን እየ። ብናተይ ሸነኽ ይድያ እታ መልሲ ብሕፅር ዝበለ ማለት እዩ። ንሳ እታ እዚኣ ኣለኹም፣ እዚኣ ንስገራሞ መን እዩ ሪጋ ዘሎ እስከ፣ ካፎ። ካፎ ممكن تاخذ المايك؟ ኦኬ፣ ፋይናል ኮሜንት ናይ ዶክተር ሰልማን ትብል ኣለኻ ስኒትና። ያ፣ እታ ፋይናል ኮሜንት ናቱ መፋነዊት እያ ነይራ። ኤኒዌይስ፣ እንታይ እዩ፣ ብሓፂሩ እዚ ኣጋጣሚ ናይ ሎሚ ንዕኡ ይመስግን ነይሩ፣ ነቶም ኣጋይሽ ነቲ ዕድል ዝተዋህቦ ይብል። ንሱ ኩሉ ግዜ ኣብ፣ ኣንፎርቹኔትሊ፣ ክልተ፣ ከምቲ ዓንተ ኣነ ዝብሎ ነበርኩ ማለት እዩ። ክልተ፣ ሓደ ህዝቢ ከለና ሲ ኣብ ክልተ ናይ ቋንቋ ሕፅረት ምኽንያት እቶም ዓረብ ዝዛረቡ ኣብቲ ናይ ዓረብ ቦታ ኮፍ ኢሎም፣ እቶም ትግርኛ ዝዛረቡ ትግርኛኦም ዝዛረቡ። ሕጂ እዚ ፀገም እዩ። ንምንታይ፣ ኣብ ሓደ ቦታ ተኣኪብና ሲ ናይ ቋንቋ ፀገም ዋላ እናሃለወ ክንረዳዳእሉ ንኽእል ባይታ ክፍጠር ክኽእል ኣለዎ። ኩሉ ሓደ በብናቱ ፀግዒ እንድሕር ሒዙ ግን ክንረዳዳእ ስለ ዘይንኽእል፣ እዚ ከምዚ ዓይነት ኣጋጣሚ ናይ ሎሚ ከቀራርበና ይኽእል እዩ። ስለዚ ኣነ ካባኹም ብዙሕ እየ ተማሂረ፣ ካብቲ ሕቶታት ናትኩም ብጣዕሚ ዘኽብሮ ገዛ እዩ። የቐንየለይ ጥራሕ እዩ ዝብል ነይሩ እምበር ብዙሕ ሓድሽ ነገር የለን። ንሳ እታ ፋይናል ኣነ ዝዝክረን፣ ጎደሎ ተሎ ትምልኦ ትደልዩ ተኾንኩም ድማ ካልኦት ኣብ ዝሰማዕኩም ክትምልዋ ትኽእሉ ኢኹም። Thank you። ኦልራይት፣ መን ኣሎ እስከ ሪጋ ማይክሮፎን ዝደሊ? ሕጂ ሓድነትና መፂኣትኩም ኣላ። ሽሙ እውን ኣሎ፣ ኣዝመሪኖ። ካፎ ممكن تاخذ المايك። እዴካ ርፋዕ እስከ። ኣቤት ግልጋለን፣ ራስ ተሰማ? ኦኬ። ጽናሕ እሞ ንካፎ ክንቦ፣ ድሓር ራስ ተሰማ ትሕዛ ማለት እዩ። ኣባ ግልካ መንገዲ ካፎ ምና ቆርፈት ነፈገርካ ኣቕብል። ፍሪዝ ዋድላ። እቶም ማይክ ተኣብየኩም ዘላ፣ ነታ ሩም ወፂኡ ኢልኩም ተመለሱ። ንምንታይ? ከምኡ እዩ ዝገብር። መብዛሕትኡ ግዜ እቲ ሩም ኣብ ሬት ስለ ዝነበረ፣ ድሓር ቀልጢፉ እንታይ ሽሙ ይከውን እዩ። ሕጂ ካፎ ምስ ተመልሰ ዕድል ክወ እስከ ወፂኡ ኣሎ። ኣይዋ፣ ኮከን። ያ። ኣረኣእያታን ዝተመስረተ ነይሩ ይኸውን ኣብቲ መጀመርታ። ምኽንያቱ ንሕና ንገዛእ ርእስና ታሪኽን ኣቋቑማ ህዝቢ ኤርትራን ብምጽናዕ፣ ምስዚ ዝሳነን ምስ ታሪኽን ምስቲ ኣቃውማ ናይቲ ሕብረተሰብ ማለት ክቡር ህዝቢ ምስኡ ዝተኣሳሰር መርገጻት እናወነና ወይ እናጥሬና ክንከይድ ጀሚርና ማለት እዩ። ከምኡ እውን ካብዚ ሕልፍ ኢልና እውን ብዕምቀት ዘጽናዕናዮ ዝምድና ሃይማኖትን ደውላን፣ ምትእስሳር ናይ ሃይማኖትን ደውላን ዝብሉ ኣብዚ እውን ርእይቶና ከነቐምጥ ክኢልና ማለት እዩ። ምስቲ ታሪኽናን ምስቲ ሕብረተሰብኣዊ ኣቋቑማና ናይቲ ሕብረተሰብ ኤርትራን ብዝጠዓዓም ከነቐምጥ ጀሚርና ማለት እዩ። እዚ መርገጽና እዚ ኣብቲ መጀመርታ ከም ፍልልይን ብገለ ገለ ሸነኻቱ እውን ከም ምልጋስ ካብቲ ኣልጋሲ መደብ ክቡር ህዝቢ ኤርትራ ተወሲዱ ማለት እዩ። ቀሉ ግን ነፍሲ ውድብ ካብዞም ውድባት እስላማዊ ውድባታት ኣብ ብቐጻሊ ኣብ ማለት ምዱብ ጉባኤታቶም ኣብ ዝተገብረ ናብዚ ኣረኣእያናን ናብዚ ኣናብባና ነቲ ታሪኽን ነቲ ሕብረተሰብን እናተቐራረበ መጺኡ። ስለዚ ዓቢ ፍልሊ ኣብዚ እዋን እዚ ዳርጋ የለን። ኣሎ ኢልካ ምዝራብ ንገዛእ ርእሱ ኣካታዒ እዩ። እቲ ሽግር ዘሎ ክስገር ሽግር እዩ። ንሱ ኸኣ ኩሉ ግዜ እቲ ኣብቲ ሕብረተሰብና ዘሎ ሽግር ወይ ናይቲ ሕብረተሰብና ዘሎ ኣብቲ ሕብረተሰብኣዊ ፍልልያትና ኣብኡ ዝተመርኮሰ ሽግራት እንተዘይኮይኑ ኣብቲ ኣረዳድኣናን ኣረኣእያናን እናተቐራረበ መጺኡ ክበሃል ይከኣል። ስለዚ ተሪፉ ዘሎ ሽግር ዓቢ ሽግር ኣይኮነን እዩ ዝብል። ስለዚ እታ ቁሩብ እታ ሽሙ ክትጥቀስ ዘለዋ እቲ ታሪኽን ኣቋቑማ ናይቲ ሕብረተሰብን ክስመረላ ዘለዋ ኮይኑ ስለ ዝተራእየኒ ክምልኣልካ ፈቲነ ማለት እዩ። ብዝተረፈ ኩሉ እቲ ዝተባህለ ኢኻልካ፣ ግን ኣነ ኣስሚረላ ስለ ዝነበርኩ ኩሉ ኸኣ ክፈልጣ ስለ ዘለዋ፣ ኩላህና ክንፈልጣ ስለ ዘለና እዩ። ምኽንያቱ ታሪኽናን ኣቋቑማ ሕብረተሰብናን ኣብኡ ዝተመስረተ ፖለቲካዊ ኣረኣእያ ሓድነትን ምትእስሳርን ምስ ክውንነትካን ክህልዎ ስለ ዝኽእል፣ እዚ እዩ እቲ ሓደ ፍልልያትና ነይሩ ኢሉ። የቐንየለይ፣ ወዲኤ ኣለኹ። أوكي، أنا رجعت تاني. في صوتي مسموع؟ في صوت؟ في صوت؟ أوكي، شكرا، شكرا. أولا صراحة كانت أمسية مميزة وأمسية جميلة وأمسية مفيدة، وأتمنى أنه كلنا تعلمنا حاجة منها واستمتعنا. فأعتقد كل من استمتع بهذه الأمسية يجب عليه أن يشكر المجموعة اللي اشتغلت أو اللي جابت الفكرة، اللي هو راس تسمى، أخونا راس تسمى، وحد النت. الفكرة كانت حتى سواء في جانب ترجمة أو في وضع الأسئلة، فكل الأخوة يستحقوا الشكر، وأنا من يعطوهم الزهور، خاصة اللي فكروا في يعني إشباع المناقشة بإبراز وجهة نظر الآخرين، الجانب اللي دائما يعني حتى ما نأخذه في الحسبان في تناول قضايا وطنية شاملة. فأدوهم مني الزهور راس تسمى والأخت حادنت، لأنهم هم كانوا وراء هذا العمل بتاع اللي استمتعنا به اليوم. وشكرا للدكتور والمجهود الكبير اللي بذل، وصراحة كانت أمسية من أجمل الأمسيات، وشكرا. ኦኬ፣ ማች የቐንየልና። ዝነበረ ካብ ኩሉ ኩርናዕ ሃገር ትብሎ ጽን ኢልካ ብወረ ካብ ኣፉ ትሰምዖ። ሰምዑ ዳ ክትዛረብ ከለኻ ኸዓ ኣብ ምልክት ናይ ዝበሃል ነገር ሰምዑ ከምኡ ጌርካ ምስ ትኸይድ ጥራሕ ከኣዩ እንደይትበትከን ኮንካ እቲ ፍልልያኻ ከዓ ከም ኩሉ ከም ኩሉ ሙሉእ እንተሰሪሓ ሓቀይ ኣይስራሕን ኣለና ክብሪ ኤርትራውያን። ካልኣይ ከዓ እቲ ፍልልያትና እዩ። ሕጂ ኣብ ሓደ ገዛ ኮንና ንኸይድ። ስለዚ መጀመርያ እቶም ዝለመናኩም እሞ ንኣሕዋትና ደምጻኹምልና ምስጋና ኩንኩም። ካልኣይ እቶም ኣሕዋትና ኣብዚ መጺኹም ዘለኹም ነዚ ዕድመና ኣኽቢርኩም ምምፃእኩም ዓብ ክብሪ እዩ ዝስማዓና። ኣብ ገዛና ምምፃእኩም ሲ ኣሕዋትኩም ፅለው ተባሂልኩም ኣኽቢርኩም ምምፃእኩም ዓብ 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 ብጣዕሚ ዓብ ብጣዕሚ ዓብ ከቢድ እዩ። ቀሊል ነገር ከይመስለኩም። ፅውዑኻ ኣለዉ ኣሕዋትካ ክሰምዑ ደልዮም ካባኻ ኢልካ ሲ ሕራይ እንዳ ክብለካ ከሎ ሓደ ምልክት ናይ ሓድነት እዩ። ሳቲስፋይድ ኢና ማለት እዩ። ድሕሪ ሕጂ እውን ክትሰደልና ዶክተር ካልኦት ኣሕዋት ከምኡ ባዕልኻ ዓዲምካ ኪድዎም ንዓታቶም ቆፀራ ጌርኩም ሓሳባትና ኣሕዋትና ንገርዎ ኢልካ ክትሰደልና ዓቕሚ ዘለዎም ሰባት ከዓ ዓቕሚ ዘለዎም ንኤርትራ ከዓ ኣብ ታሪክ ቃልሳን ኣብ ታሪክ ከምቲ ክትብልዎ ዝፀናዕኩም ክውንነታን ፅቡቅ ገይሮም ዝወሓጡ ክትሰደልና ንሓተካ ኣለና። ካልእ ዝብለካ ሎሚ ኮነ ንሕና ማዕቢልና እንግሊዝ ንዛረብ፣ ዓረብ ንዛረብ፣ ትግርኛ ንዛረብ፣ ኣቦታትና ኣብቲ ጸልማት እዋን ኣብ ሓደ ባይቶ ኮይኖም ቋንቋ ኣይሓፀሮምን ፈጺሙ። ሎሚ ንሕና ክትርጉሙ ዝኽእሉ ኣለውና። ገለ ንፈልጥ ኢና፣ ገለ እውን ተማሂርና ኢና። ዝተፈላለዩ ቋንቋ ኣሎ። ኮፍ ክንብል ስለ ዘይከኣልና ጥራሕ እዩ። እንተዘይኮይኑ ኣቦታትና ኩልና ንፈልጦ ሰማይን ምድርን ዝራኸብ መዓት ቋንቋታት ሒዞም መፂኦም፣ ሓሳባቶም ግን ይግለጽ ነይሩ። ስለዚ ቋንቋ ሓፃር ክኸውን ኣይክእልን እዩ። ሎሚ ብሓደ ንኺድ እምበር ሳላ ቴክኖሎጂ እውን ዓረብ እንዳተዛረብካ ናብ ትግርኛ፣ ትግርኛ እንዳተዛረበ ናብ ዓረብ ዝቕየረሉ ኣሎ። እንተ ደኣ ክንቅጽል ደሊና ኣጸቢቕና ዓቐበት ክኾነና ዝኽእል የለን ሎሚ ዘበን ቴክኖሎጂ። ስለዚ ኣነ እታ መጀመርያ ከመስግን እየ መፅአ። ዘረባኻ ድሓር ክሰምዖ እየ ተቐዲሑ ኣሎ። ሕራይ ዋላ እውን ኩሉ እንተለኒ ጽን ኢለ ሃዲኤ ክሰምዖ እየ። ብዛዕባ እንታይ ዛረቡ ኢልካ ብዙሕ ኣይሰማዕኩን። ግን ከምታ ክብለኩም ዝጸናሕኩ እቶም መሰጅ ዝሰደድኩምልና ነመስግነኩም። እቶም መሰጅና ሰሚዕኩም ክንከይድ ኢና ዝበልኩም ከዓ ዓብዪ ክብሪ ንህበኩም። ደጊምና ድማ ንፅዋዓኩም። ኣይ ሆፕ ከዓ ኩልና ምስቲ ኩሉ ፍልልያት ኣብ ሓደ ደንበ ኮይንና እንተ ደኣ ተዘራሪብና ክንመሃርን ክንምህርን ንኽእል፣ ዘይተረዳእናዮ ክንርድእ ንኽእል፣ ዓብዪ ምዕብልና ከም ዝህበና ነው። ኣቦታትና ሲኦም ተጠቒሞም። እንኩሎም ኣቦታትና ናይ 50ታት እንተ ደኣ ርኢናዮ፣ ኣየና እሞ ቋንቋ ናይ መን ንፈልጥ ነይሩ ክንብል ኢና። ሓቀይ ዶ? ስለዚ ቋንቋ እቶም ሃተፍተፍ ትብሉ ዘለኹም ብቋንቋ ከዓ እንታይ እዩ ኢልኩም ደኣ ትዛረቡ እምበር፣ ብምንታይ ቋንቋ ተዛሪቡ ኢልኩም ክትዛረቡ ከለኹም እንታይ ዓይነት ሓንጎል ከም ዘለኩም ፍለጡ። እንታይ ኮንሰፕት ሒዙ መፅዩ? ኣብቲ ኮንሰፕት ዝዎ ዝመፀ ኣብኡ ደኣኹም ክትቃወሙን ክትድግፉን ዝግባኣኩም እምበር ብምንታይ ቋንቋ ተዛሪቡ ትብሉ? ፅባሕ እውን ደቅና ትግርኛን ዓረብን ዘይፈልጡ መፂኦም ብጀርመን ወይ ብጥልያን እንተተዛሪቦም እንታይ ክትብሉ እዮም? ደቂ ሰባት ኮንሰፕት ናት እዩ ዘሎ። ትሕዝቶ ሒዝዎ ዝመፀ ሓኾሎ ድዩ? መዓንጣ ኣለዎ ዶ? እረብሕ ድዩ? ኣብኡ ኢኹም ክትዛረቡ ዝግባኣኩም። ግደፍዎ፣ እዚ ናይ ቀደም ብቋንቋ ዓረብ ዛሪብካ እንታይ ኢኻ ኢልካ ትሕመረት መልእኽትኻ እንታይ እዩ? ንዕኡ ዝኸውን ዓቕሚ ኸ ኣለና? ዓቕሚ ኣለና። ቃል ብቃሉ ክንትርጉሞ እንተደይከኣልና ብዙሓት ኣለና። ነቲ ሕመረት ኮር ቫልዩ ናይቲ ሰብ ዝዛረቦ ዘሎ ናሬት ጌርና ክንዛረብ ከም ንኽእል ካ ኩልና ዓቕሚ ኣለና። ስለዚ ኣነ ከመስግን እየ መፅአ። ካይተፀምዉና ከዓ ንብለኩም። ሃገርና ንኽበልዑ ዝገብርዎ ዘለዉ ንሪኦ ኣለና ኩልና። ኣብዚ ህመት ዝወጥዓሉ መዓልቲ ከዓ ኣብዚ ህመት እዚ ንሕና ምሽ ተፀዊዕካ ከይፀዋዕካ ክኸይድ እየ ኣብቲ ገዛይ ከርእዮም እየ ሓድነት ከም ዘለኒ ዝብል እንተርኢኻልና ዶክተር፣ የመስግነካ እየ። ነቶም ካልኦት ኣሕዋትና ድማ people have to learn that we are united። ክፈልጥዎ ኣለዎም። ብዛዕባ ኤርትራና፣ ብዛዕባ ሃገርና ሓደ ምዃንና ክፈልጡ ኣለዎም፣ ክቐብፁ ኣለዎም። ከም ጡብ ኣዲኦም፣ ከም ጡብ ኣዲኦም ክቐብፁ ኣለዎም። ያ። ሰምዓካ ኣሎ። ኦኬ፣ እንታይ ሓንሳ ኣዛርብ ሰብ በይንኻ። ንስኻ እውን እኮ እንታይ መሲልካ ከም ኢሳያስ ክትዕምሎ ይትፈትን። ነዚ ናይ ደንበ ተቃውሞ ፓልቶክ ዕድል ሃብ ንሰብ ንክዛረብ። ፍልጠት ኣለኒ ድሕር ትብል ኮይንካ ከዓ ኣምህር፣ ኣምህሮ። ህዝብና የለ ተባታቲኑ ኣሎ። ክትእክቦ እንድሕር ትኽእል። ስማዕ፣ ሃ ከይበልካ ሁ ይብልን ኣነ ጋሕታን ኣይኮንኩን። እሞ ሓራይ እስኪ ኣዛርበኒ። ናትካ ፀገም ኮነ መሲልካ ኣነ ጥራይ እዩ ዝፈልጥ። ኢሳያስ እውን ከምኡ ገይሩ እኮ እዩ ጥፍእዋ እታ ሃገር። ንሰብ ዕድል ኣነ እሞ ወርቅኻ ይሓዝኩኻ፣ ዓድኻ ይሓዝኩኻ፣ ዓሳክር ይሓዝኩኻ፣ ፀጥታ ይሓዝኩኻ። 3 ሰዓት እኳ ካብ ፓልቶክ ትዛረብ ኣይደኽመካን። ጎይታ፣ ኣነ መራሕ ውድብ ኣይኮንኩ። ንዓምሳይ ተሰራዕ ኣይበልኩኻ፣ ከም ዜጋ እዛረብ ኣለኹ። ፊኒሽ። ሕመካ ድዩ ዘረባይ? ሓፍ ኢልካ ዓጠቕ በል። ንሕና ግን ስቴፕ ባይ ስቴፕ ክንከይድ ከም ምዃንና ንፈልጥ። ጉዕዞ ብጉዕዞ ኮነ ኢሎም ሓንቲ ብሓንቲ ስለ ዝፈላለዩና ነቲ ሰላም ክነምፅኦ ከዓ ብህንጠያ፣ ብጉያ፣ ብትምኒት፣ ብሕርቃን ኣይኮነን። ስቴፕ ባይ ስቴፕ እናለሓምና ኣብ ዝነበርናዮ ክንምለስ ከም ምዃንና ከዓ ፍለጥ ኢኻ። የቐንየለይ። ኣብ ዘየድልየካ ከዓ ኣይተረፍ። ሕራይ ጋሻ ኣሎ ኣብዚ ገዛ። Thank you very much ክቡራት ኣሕዋት። Thank you ካፎ። Thank you እቶም ንኣሕዋትኩም ከተረድኡ ክትፍትኑ ዝወዓልኩም። ኣነ እዚኣ ክብል ጥራሕ እየ ደይበ። ካልእ መዓልቲ ቀስ ኢልና ክንዛረበሉ። Thank you። ወዲኤ ኣለኹ መስለኒ፣ ዘይተረዳእኩምና ኣይትኾኑ። Thank you, thank you ራስ ተሰማ። Thank you, thank you። ዓሪጋ ምን ሓደ ነጢሩ ድይብ ነይሩ። እንታይ ደኣ ምስ ወረደልካ ደይትዛረብ? ንዓባ እሺ፣ ርብሽ ጸኒሕካ ዘረባ ንዓ ተዛረብ። ኣለኹም ዶ? ንስማዕ ኣለና ዲና? ኣታ ንስማዕ ኣለና መስለኒ። ነገር ተናኺፎ ክዛረብ ኣይኮኑን ደልዩ። እቲ ኣነ ዝዛረቦ ዝነበርኩ ዘረባ ተናኺፍዎ። እዋ፣ እሞ ሕጂ ደይብ ዳኣ ርእይቱ ክገልጽ እንታይ እዩ የብሉን። ሽግሩ? ዝዛረቦ ዝነበርኩ ናብ ሰላም ገጽካ ናይ ምኻድ ሕራይ ኣብ ሓደ ደንበ ኮፍ ኢልና ዩኒቨርሲቲ እንተ ጌርና they know what's going to happen። Thank you ራስ፣ thank you, thank you ሓውና ኣያና ኣቦና ንፍርቆም። Thank you። እሞ ዝድይብ ተሎ ሽግርካ ኣይትግበሩ። ብዝኾነ ቋንቋ ክዛረቡ እዮም ደቅኹም። ከምዚኣ ራስ ተሰማ ዝበላ እኳ ንረዳዳእ እምበር ብምንታይ ቋንቋ ኣይኮነን ሽግርና። በቲ ክእለት፣ በቲ ኤክስፐርት ዝገብርዎ፣ በቲ ቋንቋ ክእለት ዘለካ፣ ስፔሻል ኣብ ፖለቲካ በቲ ቋንቋ ትመልኮ ኢኻ ትዛረብ እምበር ሚስኣንደርስታንዲንግ ከይመጽእ። ሶ ከምኣ ጌርና ንርኣያ። ናይ ቋንቋ ሽግር ዘለኩም ሕማም ኣለኩም ኣብ ውሽጥኩም ማለት እዩ። That's it። ሶሉሽን ንነብስኹም ጥራይ ኣምጽኡላ ንብለኩም ኣለና። ኤኒወይ ደይቡ ኣሕዋት፣ ኣነ እኳ ክሰምዕ ጥራይ ውዒለ። ሶ ርእይቶ የብለይን። ርእይቶ ዘለኩም ሓዝዋ ንብለኩም ኣለና። ኦ ኣሎ ሰብ ድሕሪ ወዲ ስመጃናይ፣ ወዲ ስመጃናይ ጽብቕቲ ሽም እባ ንዓብ ወዲ ስመጃናይ። እዚኣ እኳ ናይ ጎቦ ናይ ገለታት ዘይኮነት ሽም፣ ጽብቕቲ ኒክኔም። ንዓ ደይብ። ኣታ ንስማዕ ኣለና መስለኒ፣ ሎሚ መዓልቲ ደቂሶም እዮም መስለኒ። ዘግ ኣቢሉኩም ዳክተር ሓሰን ሞት ኸላስ። መርሓባ። ምዝራብ ድዮም ኣብዮም? ስምዑ ክንነግረኩም። ኣብ 1950፣ 47፣ 49 እቶም ኣቦታትና ኮፍ ኢሎም ዝዛረቡ ዝነበሩ ቋንቋ በርየር ኣይኮኖምን። ሎሚ ክንደይ ዲግሪ ሒዝና፣ ዝተፈላለየ ቋንቋ ንፈልጥ። ሰሚዕኩም? ዳርጋ ኩሉ ዓረበኛ ዝሰምዕ ክዛረብ እንተዘይከኣለ ክርዳእ ዝኽእል፣ ትግርኛ እውን ክዛረብ እንተዘይከኣለ ክርዳእ ዝኽእል ደረጃ ኢና በፂሕና። እቲ ሓጎፅጎፅ ናይ ሳውራ ካይናት ክንከውን ደሊና እንተኾንና ካልእ ሕቶ እዩ። ምኽንያት ከነምፅእ ደሊና እንተኾንና ካልእ ሕቶ እዩ። ቀደም ዝተገብረ ኣብ ዓድና መሳኪን ተሰዲዶም ኣይፈልጡን እዮም ነይሮም። ሕራይ ኣብ በቦትኦም ኣብ ሕርሻ ተፃሚዶም ዝኸዱ ዝነበሩ ቨሪ ውሑዳት፣ ውሑዳት፣ ውሑዳት ጥራሕ ናይትን ናይትን ዝለመዱ 99% ግደፍ ዶ ቋንቋታት ክለምዱ ኣብቲ ዓዶም ኣብቲ ውርጅኦም ከማን መገሻ ዘይከዱ ኣብ ሕርሻ እተፃመዱ ህዝቢ እዮም ነይሮም። ኣብ ሃንደበት ጉዕዞኦም እንግሊዝ መፂኡ ናይ ዘረባን ናይ ፖለቲካን ምስ ፈጠረሎም ብዙሕ ሓጎፅጎፅ እኳ እንተፈጠሩ by any cost price ተራዳዲኦም እዮም። ስለምንታይ እዮም ከምኡ ኮይኖም? ንኽረዳድኡ ደልዩ ስለ ዝነበሩ እዩ። ሪኢኹም? ድልየት ስለ ዝነበሮም ኣብ ውሽጢ ኣብ ዝኾነ ብትዕግስቲ ክሰምዕዎ ወይ ክግለጸሎም ከም ምዃኑ ስለ ዝፈልጡ እዚ ዘይትግብር፣ እዚ ዘይትዛረብ ከይበሉስ ቀስ ኢሎም ሃዲኦም ኣኾምሲዖም ሕራይ ርድእዎ ነይሮም ንነገር። ሎሚ ምኽንያት ኣይኮነን እዚ ቋንቋ በርየር ኮይና መህደሚት እየ ዝብላ ኣነ። ሕጂ ክትሃድም ተደሊኻ ጥራሕ ኢኻ ከምኣ ትብል እምበር ታሪኽ ናይ ሕብረተሰብካ ንድሕሪት ተመሊስካ እንድሕር ትርእዩ ከምካ that's what happened። ኣቦታትና ዋላ ኣብቲ ናይ ኣርባዓታት ክዳን ናይ ገጠር ተኸዲኖም ከይተረፉ እዮም ኮፍ ኢሎም ነይሮም። ምስ በትሮም ኣብቲ ዝገብርዎ ኣኼባታት ምስ በትሮም ምስ ነፀልኦም። ሎሚ ዓለም ሙሉእ ዜራ ሰብ ብዙሕ ነገር ትፈልጥ ክትሃድም ደልያ እንተዘይኮይኑ ቋንቋ ኣይኮነን። ናይ ሃዲእካ ምስማዕ ዘይትኽእል ትኾንካ ከዓ ቀስ ኢልካ ተተርጒሙልካ ተገሊፁልካ ነቲ ኮንሰፕት ምራይ ድልየት ስለ ዘየሎ ጥራሕ። ድልየት is the limit። ከምቲ ዓንተወይ ክብሎ ዝፀናሕኩ ሰባት ብምንታይ ቋንቋ ዝዛረቡ ዘይኮነሲ እንታይ እዮም እቲ ሒዞሞ መፂኦም ዘለዉ ትሕዝቶ ብኡ ጥራሕ ኢኻ ክትዛረብ ዝግባኣካ። እቲ ትሕዝቶ ነፍዕ ድዩ ኣይነፍዕን እዩ፣ ይረብሓና ድዩ ንኹልና ኣይረብሓናን እዩ፣ ኣበይ ጉድለት ኣለዎ ኣበይ እዚ ክትመራመር ክትክእል ኣለካ። ሰብ ኣብ ሓሳብ እዩ ዝበኣስ፣ ኣብ ቋንቋ ኣይኮነን ዝበኣስ። ንኽሕንግድ ተደልዩ ግን ኧረ ብኣይ እዩ ዝጅምር እምበር በዚ ሎሚ በፂሕናዮ ዘለና ቴክኖሎጂ ሲ ደንበ ተቃውሞ ሰፊሕ ሃገራዊ ዴሞክራሲያዊ ግንባር ተዝገብር እዛ ኩላ ፓርላማ ናይ ዓለም ትርእይዋ ኣለኹም። ዝደለኻዮ ዓይነት ቋንቋ ኣብ እዝንኻ ልክዕ ከምዚ ንዛረበሉ ዘለና ኣብ እዝንና ጌርና ዝኾነ ሰብ ክዛረብ ከሎ መሽን ባዕለን ዝትርጉማሉ እዩ። እንታይ እንታይ ኢኹም ትዛረቡ ዘለኹም? ሎሚ ብዚ ዘለናዮ በፂሕና ሲ እንተ ደኣ ክንምዕብል ኢና ንብል ኮይና ጠቕማ ገንዘብ ኢና ቴክኖሎጂ ፈጢርና ዓረብ ክዛረብ ከሎ ናብቲ ስኻ ትደልዮ ቋንቋ ምሽ ናብ ትግርኛኻ ጥራሕ ተደልዩ እንግሊዝ ትልግብጦ ከም ፕሮግራም ከም ዝገበርካያ ተደልዩ ናብቲ ኩለን ዝተፈላለያ ቋንቋታት ዓድና ዘለዋ ከማን ትግርኛን ዓረብን ዘይፈልጥ ናብኡ እውን ከተርጉመሉ ዝኽእል ዓለም ኢና በፂሕና ዘለና። ኣብዚ ዓለም እዚ ተበፂሑ ዘሎ ቴክኖሎጂ ክንጥቀመሉ ከዓ ናይ ግድን በርየር ኮይንና ዝነበረ ሎሚ ሳላ ቴክኖሎጂ ሰማይ በፂሕና። ድልየት ኣሎ ዶ የለን እዩ ፀገም። ሪኢኹም? ንምዕባል ገፅካ ናይ ምኻድ ድልየት ኣሎ ዶ የለን እዩ እምበር ኤቭሪቲንግ ኣሎ ኣብዚ ዓለም እዚ። ስለዚ ምኽንያት ኣይትጠቀሙ። ከምቲ ኣቦታትና ኣት ኤኒ ኮስት ፕራይስ ኣይንፈላለን። ሓቀይ ዶ? እምቢ ኣይንፈላለን። ክንግዛእ ተኾይንና ብሓንሳእ፣ ነፃ ክንወፅእ ተኾይንና ብሓንሳእ ኣይንፈላለን። ኧረ ገይሮማ፣ ንሕና እውን ክንገብራ ንኽእል ኢና። መወዳእታ ሓንቲ ነገር ክብል እፈቱ። እዞም ተጭሙና ዘለኹም ማሕበር ኣንድነት ዶ ማሕበር ኣግኣዝያን፣ ስምዕዋ እታ ዘረባ ሕጂ። ህዝቢ ኤርትራ እዩ ኧረ ድንቁ ዘሎ። ቁንጣሮ ቆልዑ ተኣኪብኩም ኤርትራ ትውክሉ መሲልኩም ሃተፍተፍ ትብልዎ ዘለኹም እንታይ ክጽበየኩም ምዃኑ ፍለጡ ኢኹም። ፖለቲካዊ ፍልልይ ክህልወና ክእል እምበር እዛ ታሪኻዊት ዝኾነት ሃገረ ኤርትራ ማንም ሰብ ክሽቅጣ ክልውጣ ወይ ድማ ዋጋ ዕዳጋ ሕራድ ከውርዳ ከም ዘይክእል ጥራሕ ኣፍለጥ። ደቂ ገዛውትኻ ንዓኻ ዝመስሉ ዕሩኽትኻ ኣኪብካ 100 200 ንህዝቢ ኤርትራ ሞይቱ እዩ ዶ ፋሕ ኢሉ እዩ ዶ ተዘሪጉ እዩ ዶ ኣብ ባይታ ዘሎ እኮ ካልእ እዩ ዶ ኣብ ባይታ ዘሎ ዘረባ ዓዋላሉን ኣብ ባይታ ኮፍ ኢሉ ዘሎ ገሪምዎ ዘሎ ኤርትራውን ኣየናይ ከም ዝበዝሕ ክንፈልጥ ኣለና። እዞም ኣብ ፖለቲካ ቅረምረም ትብሉ ንስኻትኩም ንበይንኹም ሕራይ እዚ ሓዲኡ ዝጥምት ዘሎ ህዝቢ እንታይ ከም ዝሓስብ ኣይትፈልጡን ኢኹም። ወዲያ ኤርትራ ፋሕፋሕ ኢላ ኣይንሰማማዕን። ንስኹም እቶም ኣብ ሹቕ ኣብ ዕዳጋ ናይ ፖለቲካ ክትሸሓሓቡ ትኽእሉ ከም ዘይትረዳድኡ ፍለጡ። ህዝቢ ኤርትራ ግን ነፍሲ ወከፍ ገዛ እዩ ከፊሉ። ማንትለ ኣይቀተለን። ተመን ኣይኮነን ኣጥፊኡ። ፍንጫሕ መሰንገሉ እዩ። ፍንጫሕ መሰንገሉ ዝኸፈለላ እዩ። ናይ ፖለቲካውያን ኣይኮነን ዝግድሶ። ዒሕ ኢሉ ዝወለዶ ዋጋ እዩ ከፊሉ። ስለዚ ጸረ ፖለቲካውያን ኢና ክንቃለስ ኢና። ጸረ እዛ ሃገር እዚኣ ከምዚ ናይ ብሓቂ ጽቡቕ ዘረባ፣ ጽቡቕ ዘረባ። እዞም ስመር ወዲ ስመር ጨፈላቕ ንሶም እንዲዮም ዝኩሉ ዝገብርዎ ዘለዉ። ስሮም ክትመሓሕ ኣብሶም። ስምዑ፣ ህዝቢ ኤርትራ ስምዕ ጥራሕ ኣይበዓልኩም፣ ስምዒትኩም ግለጹ። ሕጂ ነዞም ሓደ ኣንድነት ዶ ኣስምዕዎ። ተር ኢልኩም ኣለኹም፣ ተሰሪዕኩም ኣለኹም፣ ዘለኹም ቋንቋ tell them that they're gonna pay the price for this። ንሕና ኣብ ግብሪ ከምዚ ሓውና ኣብዚ ገዝኡ መፅዩ ኣብቲ ገዝኡ ክንከይድ ኢና፣ ክንፈላለ ኢና ብፖለቲካ። When to come to Eritrea። ኦኬ፣ ኮካናይ እቲ ጋሻ تصبحون على خير ይብል ኣሎ እሞ تصبح على خير። شكرا لك يا أخو، كفيت ووفيت اليوم، يعني كان برنامجك حلو شديد ولذيذ، يعني الناس استمعته كويس. فشكرا لك، إن شاء الله على الله تجينا تاني، يوم تاني تكون برضو تدينا درس زي حق اليوم. وأشكرك جزيلا يعني. ጽቡቕ ተረዲእና፣ ናይ ብሓቂ ጽቡቕ እዩ ነይሩ እቲ መደብ ናትካ። የቐንየልና። ኣብኡ ከለኻ ኮኮ ናይ ተኣሽሙ ተፋነዎ ከለኻ። ኦኬ፣ ደሓን። ኣነ እንታይ ክብል ደልየ ኣብቲ፣ ማለት ሲ ገለ፣ ዶክተር ሓሰን እንታይ ይብል ነይሩ? ታሪኽ ብምንባብን፣ ማለት ታሪኽ ሕብረተሰብና ማለት እዩ፣ ታሪኽ ኤርትራ፣ ከምኡ እውን ኣቃውማ ናይቲ ሕብረተሰብ፣ ብዙሕ ነገራት ሽዕኡ ማለት ዘጠዓዕምን ዘመሳስልን ዘሳንን ሓድነት ዝምስርትን መርገጽ ወስድ ትኽእል ኢኻ። ሕጂ እንታይ ክብል ደልየ፣ ገለ ሰባት ካብዞም ሎሚ ብዙሕ እኳ ኣይነበረን፣ ብዛዕባ ቋንቋ ገለ ክንዛረብ ጸኒሕና ማለት እዩ። ሓደ ክፍለጥ ዘለዎ ጉዳይ ዕላዊ ቋንቋ ናይ ኤርትራ፣ ሕጂ ኣብ ታሪኽ ኢና ክንምለስ ማለት እዩ። ብ1952 ኣብ መበል 30 ክንደይን ምዱብ ኣኼብኡ ማለት እዩ፣ ብዛዕባ ጉዳይ ዕላዊ ቋንቋታት ኣልዒሉ ዝተዛተየሉ ቀዳማይ ፓርላማ ናይ ኤርትራ እዩ ማለት፣ ኣብ እዋን ፌደሬሽን። ኣብዚ ድሕሪ ብዙሕ ክትዕ እዩ ኣይኮነን ዝብል ኩሉ እቲ ካልእ ምኽኑይ ምኽንያታቱ ገዲፍካ ሕጂ ኣብቲ ሕጋውን ኣብቲ ባይታውን ሕጋውነቱ ተመሊስና ንገዛእ ርእሱ እዚ ጉዳይ እዚ ኣኽቢርካ ብዝኾነ ይኹን መልክዕ እዚ ናይ ከምዚ እዩ፣ እዚ ንምንታይ በዚ ይብል፣ እዚ በዚ የብል ዝብል መሰል እኳ እንተዘይብልካ ካብቲ ናይ ታሪኽ ማለት ዘይኣፍልጦ ንዝግበር ኣነ ነዚኣ ክጠቅስ ይፈቱ። እምበኣር ኣብ 1952 ኣብ መበል 38 ምዱብ ኣኼብኡ ድዩ ወይ 36 ምዱብ ኣኼብኡ እቲ ኣብ ዓንቀጽ 38 ወሪዱ ዝነበረ ጉዳይ ቋንቋታት ንብዙሕ መዓልትታት ድሕሪ ነዊሕ ክትዕ ምዝታይ እቲ ፓርላማ ንሓጺር እዋን ምስምማዕ ስኢኑ፣ ድሕሪኡ እውን ንሓጺር ናይ ዕረፍቲ ግዜ ብገለ ለባማት ናይቶም ኣባላት ባይቶ እስከ ዕረፍቲ ወሲድና ንመለስ እሞ ድሕሪኡ ክንውስን ተባሂሉ። ድሕሪ ንዕረፍቲ ምውጻኦም፣ ካብ ዕረፍቲ ድሕሪ ምምላሶም ኩሉ እቲ ነገር ማለት ተረዳዲኦም ተረጋጊኦም እቲ ጉዳይ ናይ ቋንቋ እምበኣረይ ነቲ ጉባኤ ማለት ነቲ ካልእ ቋንቋ ክኸውን ኣለዎ ኣብ ክንዲ ዓረብ ዝብል ዝነበረ እሞ በቶም ናይ ኣንድነት ናይ ቃል ወሃቢ ናይቲ ባይቶ ኣብቲ እዋንቲ ብላታ ደምሳስ እዮም ነይሮም። ምስ ተመለሱ ቃል ሂቦም ንሶም እዚ ጉዳይ እዚ ህዝብና ዝሓቶን ኣሕዋትና ዝሓትዎን ካብ ኮነ ኣነን ኣነ ዝውክሎምን ብምሉእና ምስ እቲ ዕላዊ ቋንቋ ናይ ዓረብን ናይ ትግርኛን ከምኡ እውን እተን ካልኦት ቋንቋታት ከኣ ናታተን ከማዕብላ መሰል ከም ዘለወን ነዚ የድምጽ ኣለኹ ኢሎም። እምበኣር ከኣ እቲ ባይቶ ኣብ መወዳእታ ብምሉእ ድምጺ ኡናኒሞስሊ ወይ ብምሉእ ድምጺ ወይ ብልኢጅማዕ ይበሃል። እዚ ናይ ባይታዊ ኣዘራርባ እዩ። ነቲ ጉዳይ ጸዲቑ። እዚ ድሕሪኡ እቲ ባይቶ ቀጺሉ ዝመጸ ናይ 56 ይኹን ስጋብ 62 ዝኸውን ነዚ ዓንቀጽ እዚ ጨሪሹ ኣየልዓሎን። እንታይ ደኣ እቲ ባይቶ ብሓይሊ ናይ መግዛእቲ ተላዒሉ። ስለዚ ኩሉ እቲ ባይቶ ዝወሰኖ እምበኣር ውሳኔ ናይ ህዝቢ ኤርትራ እዩ። ስጋብ ሕጂ ከኣ ይቕጽል ኣሎ። ብድሕሪ ሕጂ እውን እቲ ባይቶ ማለት እቲ ህዝቢ ኤርትራ ዝሪኦም ጉዳይ እምበር ኣብዚ ሓደ ክልተ መጺና እዚ ይኮነን ናህና፣ እዚ እዩ ናህካ፣ እቲ ይኮነን ናህካ ኢልካ ንገሊኡ ትመርጸሉ ንገሊኡ ተብለሉ። እስከ ብኻልእ ሲ እቲ ካልእ ብዙሕ ምኽንያታት ኣሎ እንድዩ። ጥራሕ እታ ብባይቶ እተወሰነት ውሳኔ እውን ኣብኣ እንተ ደኣ ረጊጽና እቲ ባይቶ ብሓይሊ ዝኸደ ባይቶ ስለ ዝኾነ እቲ ባይቶ ኸኣ ዝኾነ ይኹን ባይቶ ኸኣ ካብቲ ቀዳማይን ካልኣይን ባይቶ ስጋብ ናይ 62 ዝነበረ ባይቶ ነዚ ዓንቀጽ እዚ ስለ ዘየጽደቆ ጸዲቑ ኣብ ኤርትራ ዝነብርን ዝኸይድን ዝሰርሕን ዘሎ። እስከ በዚኣ ንጠምታ እስከ እቶም ኩሎም ካልኦት ክስታይ ንብል ዘለና። ንገዛእ ርእሱ ሓደ ባይቶ እንተ ደኣ ነብሱ ብኻልእ ባይቶ ዘይተተኪኡ ንሕና ንገዛእ ርእሱ ባይቶ ናይ 62 ስጋብ ሕጂ ባይቶና ከም ዝኾነ ኢና ንፈልጥ። ስጋብ ሕጂ እዚ ባይቶ እዚ እዩ ዘለና ባይቶ። ሕጋዊ ባይቶ ከኣ ንሱ እዩ። ንሱ ዘየልዓለ ውሳኔ ኣይለዓልን፣ ንሱ ዘለዓለ ውሳኔ ከኣ እዩ ጥራሕ ዝለዓል። ንምሳሌ ክኾነናስ ኣብ ለንቅነ ዝርኤኽዎ እዩ። ኣብ ሊብናን ሓደ ባይቶስ ን20 ዓመታት ነቢሩ ኣብ ስልጣን፣ ኣብ ባይታዊ ስልጣኑ። እቶም ዝነበሩ ይሞቱ፣ ካልኦት ወይ ደቆም ድዮም ወይ ካልኦት ድዮም እንዳተተክአ ይኸይድ ነይሩ። ምኽንያቱ እቲ ድሕሪ 75፣ ቅድሚ 75 ተመሪጹ ኣብ 75 ውግእ ስለ ዝጀመረ ስጋብ ኣብ 93 ተመሪጹ ስጋብ ኣብ 73 ተመሪጹ ስጋብ 93 ከኣ ውግእ ስለ ዝነበረ ን20 ዓመት እናተኻኸአ ክኸይድ ጸኒሑ። ስለዚ እዚ እዩ ናይቲ ባይቶ ኣካይዳ፣ ከምዚ ከኣ እዩ ዝኸይድ። ስለዚ እስከ በዛ ሕጋዊት እዚኣ ርኢና ከማን በዛ ታሪኻዊት፣ በዚ ኣብ ታሪኽ ዘላህና ሕጋዊ ሰነድ ተመርኩስና ከማን እዚ ጉዳያት እዚ ብዝግባእ ክንሕዞ ይግብኣና። ካልእ ብዙሕ ምኽንያታት ክህሉ እንድዩ፣ ግን እስከ እቲ ባይቶና ኣጽዲቕዎ፣ እቲ ባይቶ ከኣ ብሓይሊ ከይዱ። ስለዚ እቲ 56 ተመሪጹ ስጋብ 62 ዝኸይድ ዝነበረ ባይቶ ጌና ከም ህሉው ባይቶ እዩ ዝቑጸር ኣብ ኤርትራ ብዓይኒ ሕጊ ክንሪኦ እንተ ደኣ ኮይንና። ዋላ ሕጋዊ ሰውራውነት ሃልዩና ብድሕሪኡ እንተመጻና ገለመለ ብምንም ዓይነት ናቱ መተካእታ ኣይንኸውን ኢና። ስጋብ ናይ ህዝቢ ምርጫ ተገይሩ ብህዝቢ ዝተመርጸ ባይቶ ስለ ዝሃለወና፣ እሞ እቲ ባይቶ ብድሕሪኡ ዝመጽእ ባይቶ ብዝውስኖ እዩ ውሳኔ ናይ ህዝብን ውሳኔ ናይ ሃገርን ክኸውን ዝኽእል። ካብኡ ሓሊፉ ተሪፉ። ስለዚ በዚ መልክዕ እዚ እስከ ንጠምት ክቡራት ኣሕዋት። የቐንየለይ፣ ወዲአ ኣለኹ።